ኦኬ፣ ያ፣ መጀመርያ እቲ ፅቡቕ መእተዊ ዝገበርካለይ የቐንየለይ መምህር። እቲኦም ኩልኹም ኣብዚ ትምህርቲ ብዛዕባ ስቶክ ማርኬት ክንመሃር ኢና ኢልኩም መፂእኩም ዘለኹም ወይ ብሕጂ ትመፁ ብላይቭ ትርእይዎ፣ እቲ ኩሉ ትገብርዎ ሓገዝ ኩሉ እንዳመስገና ኢና። እቲ ምምፃእኩም ዓቢ ሓገዝ እዩ ንዓና። ስለዚ ከምቲ መምህር ደሱ ዝበሎ፣ ኣነ መጀመርያ ከም ትፈልጡኒ ትፈልጡኒ ኢኹም፣ እቶም ዘይትፈልጡኒ ግን ካልኣይ ግዜ ምጥቃስ ዝፅላእ ኣይኮነን። ብርሃነ እበሃል፣ ብርሃነ ዕቑባይ፣ ኣብ ኢንግላንድ ሎንደን ይቕመጥ። ኣብዚ ከባቢ 10 ዓመት ገይረ፣ ከምቲ ዝበሎ ኣብ ፋይናንስን ቢዝነስን ፋይናንሻል ማኔጅመንት ኣብ ሳልፎርድ ዩኒቨርሲቲ ዝበሃል ኣብ ኢንግላንድ ተመሪቐ። ኣብዚ ናይ ፊደል ኣካዳሚ ከዓ ከም ናይ ስቶክ ማርኬት ኣብዚ ናይ ፋይናንሻል ኤዱኬሽን ትምህርቲ ይምህር ኣለኹ ክሳብ ሕጂ። ኦፍኮርስ እቲ ገንዘብ ኣኽፊልና ነምህሮ ዝነበርና ምስቲ ሕብረተሰብና ኮይንና ብሓባር፣ ብፍላይ ኣብዚ ግዜ ፅቡቕ ግዜ ስለ ዝኾነ፣ ብዛዕባ ኢንቨስቲንግ፣ ብዛዕባ ወፍሪ፣ ብዛዕባ ገንዘብ ትመሃረሉ ግዜ ስለ ዝኾነ፣ ብሓንሳብ ሼር ዘይንገብሮ ብምባል ኢና ብሓንሳብ ኮይንና ሼር ንገብሮ ዘለና። ስለዚ እዚ ዝመፅእ ዘሎ መደባት ከባቢ 10 12 ሰሙናት ናይ ስቶክ ማርኬት ዝወስድ ጥራይ ማለት እዩ። ከባቢ 10 12 ዝወስድ ክላስ ክህልወና እዩ። እንተኾነ ከባቢ ሓሙሽተ ሽዱሽተ ክትበፅሑ ከለኹም ሙሉእ ርድኢት ናይ ስቶክ ማርኬት፣ ናይ ኢንቨስቲንግ፣ ናይ ወፍሪ፣ ናይ ገንዘብ ክህልወኩም እዩ። ስለዚ ኣብቲ ሽዑ ግዜ ኣብ ምውፋርን ካልእን ክትበፅሑ ትኽእሉ ኢኹም ማለት እዩ። ስለዚ ነዚ ዝመፅእ ዘሎ ክልተ ሰለስተ ወርሒ ዝወሃበና ትምህርቲ ቅድሚ ምእታወይ፣ ኩሉ ግዜ ብዛዕባ ፋይናንስ ክትምህር ከለኻ ወይ ክትዛረብ ከለኻ ክትገልፆ ዝግባኣካ ዲስክሌመር ወይ ከዓ ከምዚ ሓበሬታ ክህልወና እዩ። እዚ ከዓ ከም ዝበልኩም እየ። ኩሉ ኣብዚኣ ኮርስ ዝህቦ ትምህርቲ ዕላምኡ ንሓበሬታን መምሃርን እምበር ኣነ ናይ ዝኾነ ይኹን ኣማኻሪ ወይ ፋይናንሻል ኣድቫይዘር ኣይኮንኩን። ካባኹም ዝረኽቦ ገንዘብ ዘይኮነ እቲ እስኹም ተምፅዎ ለውጢ ንምሕጋዝ ኢለ ዝገብሮ ዘለኹ። ስለዚ ብስመይ ይኹን ብስም ካልእ ክንሕግዝ ድዮም ካልእ እንዳበሉ ኣብ ወፍርን ካልእን ከእትውኹም ዝመፁ ጌጋ ምዃኖም፣ ኣነ ብውልቂ ከም ዘዋፍሩ ከምዚ ኣይተዋፍሩ ክብለኩም ብሕጊ ከም ዘይፍቀደለይ ኣሚንኩም ብኸምኡ ዝመፀኩም ሓላፍነት ባዕልኩም ተሰኪምኩም ኢንቨስት ክትገብሩ ወይ ከዓ ወፍሪ ክትገብሩ ይላቦ። ስለዚ ኣብ ዝመፅ ዘሎ 10 12 ክላሳት ከም ዝበልናዮ ለሰንስ በዚ ንሪኦ ዘለና ክመቃቀል እዩ። መጀመርያ እዚ ናይ ፐርሰናል ፋይናንስ ዝበሃል፣ ኦፍኮርስ ናይ ገንዘብ ብጣዕሚ ኣገዳሲ ምዃኑ ተረዲእና እቲ ፐርሰናል ፋይናንስ ከም ቤዚክ መሰረታዊ ሒዝና ክንመሃር ኢና። እንተኾነ ከምዚ ላይቭ ዘይኮና ክንህባ፣ እዚኣ ሪከርድ ጌርና ብቪድዮ ኣብ ዩቱብ ክንፅዕነልኩም ኢና፣ ንዓ ክትሪእዋ ትኽእሉ ኢኹም። ስለዚ እዚ ናይ ሎሚ ንጅምሮ ትምህርቲ ወይ ስለምንታይ ኢንቨስት ንገብር ኣብዚ ንሪኦ ዘለና፣ ስቶክ ማርኬት እንታይ እዩ፣ ኮምፓውንድ እንታይ ወይ ኮምፓውንድ ኢንትረስት ንብሎ ማለት እዩ፣ ኢንፍሌሽን እንታይ እዩ ማለት ስለምንታይ ኢንቨስት ንገብር ከም ዘለና ክፀሉ ዝግብእ። እዚ ስቶክ ማርኬት መእተዊ ብሓፈሻዊ ናብቲ ኢንቨስት ክንገብር ከለና ክህልወና እዩ። ብድሕሪኡ ከምዚ ኣብ ስክሪን ንሪኦ ዘለና ከምዚ ኪ ኮንሰፕትስ ወይ ከዓ ኣገደስቲ ሓሳባት ኣለዉ ክንርድኦም ዝግብኣና፣ እንታይ ዓይነታት ወፍሪ እዮም ዘለዉ ክንሪኦም ዝግብኣና፣ ዲቪደንድ እንታይ እዩ፣ እዚ ሪል ስቴት ኢንቨስትመንት ትራስት ዝበሃል ወይ ኢንቨስትመንት ታይፕስ ከም በዓል ኢንደክስ ፋንድ ድዩ ETF ድዩ ወይ ዝተፈላለየ ተርሚኖሎጂስ ክንሰምዕ ኢና። ኤኒወይ በብሓደ ክንሪኦ ኢና። ኩሉ ኣብዚ ፕላትፎርምስ ምስ በፃሕና ከመይ ጌርና ኢንቨስት ንገብር፣ እቲኦም ትፈልጥዎም እንታይ ዓይነት እዮም፣ እቲኦም ኣብ ዘለናዮ ቦታታት ዝበለፁ ብሮከሬጅስ ወይ ከዓ ክንጥቀመሎም ዝግብኣና። ብድሕሪኡ ኩሉ ኣድቫንስ ወይ ከዓ ካብዚ ፍልይ ዝበለ ኸውን እዩ። እንተፈሊጥኩሞ ፅቡቅ፣ እንተዘይፈሊጥኩሞ ድሓን ዝዓይነቱ ትምህርቲ ክኸውን ይኽእል እዩ። ምክንያቱ ሞር ናብ ማተማቲክስ ወይ ከዓ ናብቲ ኣካዳሚ ዝነጠረ ክኸውን ይኽእል እዩ። ፋንዳመንታል ኣናላይዝ፣ ንኣብነት ሓንቲ ውልቃዊት ስቶክ ክትመርፅ ከለካ እንታይ ዓይነት ቴክኒካል ትጥቀም፣ እንታይ ዓይነት ፋንዳመንታል ናታ ፋይናንሻል ስቴትመንትስ ብምንታይ ተፅንዖ፣ ብቤዚክ ወይ ከዓ በቲ መሰረታዊ ዝኾነ ክንሪኦ ኢና። ናይ ዲቪደንድ ግሮዝ ቫልዩ ዲኻ ትመርፅ ፅቡቅ ጌርና ክንሪኦ ኢና። ብድሕሪኡ ስቶክ ስክሪነርስ፣ ዘይንፈልጠን ካምፓኒታት ወይ ከዓ ብትሑት ዝሽየጣ ዘለዋ ብኸመይ ክንረኽበን ንኽእል፣ መእተዊ ናብ ኮሞዲቲ ንብሎ ናይ ስቶክ ተርሚኖሎጂስ ማለት እዮም ክብድ ክብድ ዝበሉ ደሪቫቲቭስ። እዚ ሕጂ ናይቶም ብዙሕ ኣፍልጦ ዘለዎም ተመክሮ ዘለዎም ድሕሪ 6 ወርሒ ምስ ፈለጥካዮ ዓመት ክትጥቀመሉ ትኽእል ከም በዓል ኦፕሽንስ CFD ንብሎም ማለት እዩ። ብድሕሪኡ ከዓ ኣብ ስቶክ ማርኬት እዚ ልሙድ ፍፃመታት ክህሉ ይኽእል እዩ። ስለዚ ንዕኦም ከዓ ትንክፍ ትንክፍ ከነብሎ ኢና። ኣብ መወዳእታ ከምቲ መምህር ደስበለ ኣብ ዝሓለፈ ሂብና ዝነበረ ብዛዕባ ኢንትረስት ሬትስ፣ ብዛዕባ ኢኮኖሚ፣ እቲ ማይክሮ ኢኮኖሚክስ ንብሎ ምስ ስቶክ ማርኬት እንታይ ዓይነት ርክብ ኣለዎ፣ እንታይ ዓይነት ሪሌሽንሽፕ ኣለዎ፣ እንታይ ዓይነት ፅልዋ ክገብረሉ ይኽእል ክንመሃር ኢና። ቀስ ብቐስ ኢና ክንከዶ፣ ዝሀውኽ የብልናን። ስለዚ ንኣብነት ናይ ሎሚ ትምህርትና እንታይ ኢለኩም፣ ብዛዕባ ስለምንታይ ኢንቨስት ትገብር፣ እዚኦም ኩሎም ኣብ ዘለዉ ኣርእስትታት ምስ ጠቐስናዮም ብዛዕባ እዚ ትሓቱኒ እንተሃሊኹም ኣይክምልሰልኩምን እየ። ምክንያቱ ነቲ ሓሳባትና ነቲ ንምሃሮ ዘለና መሊሱ ጥራይ ኮንፊስ ክገብረና ዝኽእል። እንታይ ደኣ ቀስ ብቐስ በብሓደ ኩልና እዞም ኣብዚ ኣቲና ዘለና 100፣ 200፣ 300 ጥራይ ዘይኮንና ልዕሊ 100,000 ዝኸውን ሰባት ኣብዚ ተጠቀምቲ ከሰብቲ ክንከውን ከም ንኽእል ርግፀኛ እየ። ስለዚ ኢንቨስት ንምንታይ ኢና ንገብር ዘለና? ሓደ ወዲ ሰብ ብኩሉ ነገራት ክዓቢ ክኽእል ኣለዎ። ትማሊ ዶክተር ክምህረና ከሎ ብዛዕባ ሃቢት ልምድታት ጠቒስልና ነይሩ። ብዛዕባ ፊዚካል ነብስና ክንሃንፅ ከም ዘለና፣ ሜንታሊ ሓንጎልና ክንተርር ከም ዘለና፣ እቲ ፋይናንስ ንብሎ እዚ ናይ ገንዘብ ከዓ ሓደ ክፋል ናይቲ ዕብየት እዩ ዝኸውን ዘሎ። ፋይናንስ እንተተሪርካ ብዙሕ ነገር ክትገብር ትኽእል ኢኻ። ንኣብነት ቤተክርስትያን ኣገልጋሊ እንተኮይንካ ኬድካ ኣብ ፀገም ዘለዉ ሰባት ክትሕግዘሉ ትኽእል ኢኻ። ኣብ ካልእ ካልእ ዘለዉ ሰባት እንዳሓገዝካሉ ፋይናንሻል ፍሪደም ክህበካ ይኽእል እዩ ማለት እዩ። ስለዚ ኢንቨስት ንምግባር ገለ ከም ኣገዳሲ ዝኾነ መምርሒ ክንፈልጦ ዝግባኣና ኣሎ። እሱ ከዓ እዚ 50-30-20 ዝብል ሕጊ፣ ከም ሕጊ ከም መምርሒ ማለት እዩ። ናይ ግድን ክንገብሮ ኣለና ዘይኮነ ከከም ቦትኡ ከከም ሰቡ ክፈላለ ክእል እዩ። ንኣብነት ንሕና ከባቢ እዚ 30-20-10 ዝዓይነቱ ክንገብሮ ንኽእል ኢና፣ 100 ከም ዝመፃልና ጌርና ማለት እዩ። እንታይ ዝብል እዚ፣ እቲ 50 ሚእታዊት ካብቲ ገንዘብና ኣብቲ ዘገድሰና ነገራት፣ ኣብ ናይ ትራንስፖርት፣ ናይ መጓዓዝያ ድዩ፣ ናይ ምግቢ ድዩ፣ ናይ ኤሌክትሪክ ንኸፍሎ ድዩ፣ እቲ መዓልታዊ ናይ ግድን ክንገብሮ ዝግባኣና ማለት እዩ። ኒድስ ኢልና ንፅውዖ። እዚ 20 ዝኸውን ዘሎ ከምዚ ዝሪኦ ማለት እዩ። ኣብዚ ናይ ሆሊደይ፣ ሲኔማስ፣ ምዝንጋዕ ከድልየና እዩ፣ ደቂ ሰባት ኢና ናይ ግድን ማለት እዩ። ሻሂ ሓደ ክልተ መዓልቲ ምስታይ ዝፅላእ ነገር ኣይኮነን። ብዛዕባ ገንዘብ ክትምሃር ከለኻስ ናይ ግድን ተኣሲርካ ንበር ዘይኮነ፣ ምስ ሰብ ክትራኸብ ናይ ግድን እዩ፣ ክትዓብየሉ ንቢዝነስ ንካልእ ካልእ ነገራት፣ ሾፒንግ ድኳናት ንደቅኻ ድዩ ንካልእ ክትገዝኣሎም ናይ ግድን እዩ። ናይ 6 ወርሒ ዝኸውን ኤመርጀንሲ ፋንድ ገንዘብ ምስ ሓዝካ ግን እቲ ብድሕሪኡ ዘሎ ገንዘብ ኣብ ጅባኻ ምቕማጥ ዝበዝሐ ግዜ ማለት ኩሉ ግዜ ኣይኮነን፣ ፅቡቕ ኣይኮነን። እንታይ ዳ ንገብሮ? ድሕሪ 3 ወርሒ፣ 6 ወርሒ ከከም ሰብኡ ከም ዝበልኩም ከም መምርሒ ጥራይ ዝኸውን ዘሎ፣ ወላ ዘይከድልየና ክእል እዩ፣ ምስ ኣዴና ኣቦና ንቕመጥ ሃሊና ማለት እዩ። ስለዚ ብድሕሪኡ ዘሎ ኢንቨስት ክንገብሮ ይግብኣና፣ ከነዋፍሮ ይግብኣና። ነቲ ገንዘብና ከምቲ ንሕና ሰሪሕና ገንዘብ ነምፅእ፣ እቲ ገንዘብና ከዓ ሰሪሑ ገንዘብ ከምፅኣልና ከም ዝኽእል ኣሚንና ፈሊጥና ተማሂርና ኢንቨስት ንገብሮ ወይ ከዓ ከነዋፍሮ ይግባእ ማለት እዩ። ስለዚ እቲ መእተዊ ናይዚ ስቶክ ማርኬት ን3 ወርሒ፣ 2 ወርሒ ክሳብ 3 ወርሒ ዝወስድ ኮርስ ነዚ ይመስል። ቀስ ብቐስ ክንሪኦ ኢና። እዚ ቀዲምኩም ስለ ዝረኣኹሞ ኣብዚ ኖትስ ምውሳድ ኣገዳሲ ክኸውን እዩ፣ ብፍላይ ቁሩብ ሕልፍ ሕልፍ እንዳበልና ክንከይድ ከለና ማለት እዩ። ኦኬ። ኦኬ፣ ሶ ለሰን 1፣ እዚ ቀዳማይ መዓልቲ ንምሃር ዘለና፣ ፅቡቕ ናይ ምጅማር ግበረልና። ኢንትሮዳክሽን ወይ ከዓ መእተዊ ናብ ስቶክ ማርኬት ዝብል ክኸውን እዩ ማለት እዩ። ኦኬ፣ ሶ ኣገደስቲ ዝኾኑ ተርሚኖሎጂስ ወይ ቃላት እንዳተምሃርና ክንከይድና ንቕድሜና ማለት እዩ። ሓደ ካብኦም ኢንፍሌሽን ዝብል ዘሎ ሎሚ ፅቡቅ ጌርና ክንሪኦ ኢና። ኮምፓውንድ ኢንተረስት፣ ስቶክ ማርኬት እንታይ እዩ፣ ሓፈሻዊ ርድኢት ክህልወና እዩ ዝመሰረታዊ ማለት እዩ። ስቶክ ኤክስቸንጅ እንታይ እዩ፣ ናይ ግድን ርድኢት ዘድልዮ እዩ። እዚ ባዕሉ ስቶክን ሼርን እንታይ ፍልልይ ክህልዎ ክእል፣ ዲቪደንድ እንታይ እዩ፣ ኣፕሪሺዬሽን ከ እንታይ እዮም። እዚኦም ተርሚኖሎጂ ቃላት ኣዝዮም ኣገደስቲ ስለ ዝኾኑ ምፍላጦም ናይ ግድን ክኸውን እዩ። በብሓደ ክንሪኦም ኢና። ሶ ናብዚ ኢንቨስት ንብሎ ዘለና ገንዘብ ክተእቱ ትኽእል ኣይትኽእልን? ኦፍ ኮርስ ገንዘብ ክተእቱ ክትሃንፅ ስለ ትኽእል ኢና እቲ ኢንቨስት ንግበር ወይ ከዓ ነዋፍር ንብል ዘለና። ስለዚ ሃብታማት ሰባት ኢና ንሕና ከዓ ፎሎው ክንገብሮም ዝግብኣና። ናቶም ቅዱስ ቅንኢ ሒዝና ክንህብትም፣ ኣሕዋትና ስድራና ፅጉማት ክንሕግዘሉ ንምባል ማለት እዩ። ስለዚ ሃብታማት ሰባት እንታይ እዮም ዝገብሩ? መጀመርያ ስቶክ ማርኬት ይጅምሩ፣ ቢዝነስ ናቶም ይኸፍቱ። ንእስ ዝበለ ቢዝነስ ክኸውን ይኽእል እዩ። እኹል ገንዘብ ዘይብሎም እንተኮይኖም ከ ብ5 ቅርሺ 10 ቅርሺ ገይሮም ኣብዚ ናይ ስቶክ ማርኬት ብምጅማር ናቶም ቢዝነስ ከዕብይዎ ወይ ከዓ ሙሉእ ርድኢት ናይቲ ፋይናንስ ክህልዎም ይኽእል እዩ። ኦፍ ኮርስ እኹል ገንዘብ ተሃሊካ ከዓ ከምቲ መምህር ደስበለ ዝበለና ሪል ስቴት ከዓ ሓደ ካብቲ ዝዓበዩ ናይ ፍሪደም ክህበና ዝኽእል ንሪል ስቴት ናይ ገዛ ምግዛእ ማለት እዩ። ሶ ብዛዕባ ኢንቨስቲንግ ክንዛረብ ከለና ብዛዕባ ዋረን ባፈት ከይተዛረብካ ኣይትሓልፍን ኢኻ። ስለዚ ብናቱ ጥቕሲ ክጅምር ደስ ዝብለኒ እዚ። "Stock market is a device for transferring money from the impatient to the patient" ብለና ኣሎ። እዚ ስቶክ ማርኬት ንብሎ ዘለናስ ካብቲ ዓቕሊ ዘይብሉስ ናብቲ ዓቕሊ ዘለዎ ናይ መመሓላለፊ መሳርሒ፣ is a device ይብለና ኣሎ ማለት እዩ። እዚ ሓደ ካብቶም ሃብታማት ብስቶክ ማርኬት ዝሃብተሙ ኣብነት ዝኾኑና ሰባት እዩ። ሶ መጀመርያ ስለምንታይ ኢና ገንዘብና ነዋፍሮ ዘለና? ሓደ ቁጠባዊ ውሕስነት ክህበና። ቆልዓ ድዩ ሃልዩና፣ ሰበይቲ ድያ ሃልያትና፣ ሰብኣይ ድዩ ሃልዩና፣ ብዘየገድስ ውሑስ ህይወት ንክህልወና፣ ውሑስ ቁጠባዊ ውሕስነት ንምህላው፣ ቁጠባዊ ናፅነት። እዚ ከዓ ኣብ ድሌትና ግዜ፣ ድሌትና ሰዓት፣ ምስ ድሌትና ሰባት ክንራኸበሉ እኹል ገንዘብ ምስ ረኸብና ማለት እዩ። ተወሳኺ ሃብቲ ከዓ ክሃንፀልና። እዚ ኩሉ ግን እንታይ ዕላምኡ? ኩሉ ግዜ ገንዘብ መሳርሒ እዩ፣ ዲቫይስ መሳርሒ። ከምዚ መኪና ካብ ሎንደን ናብ ስቶክሆልም ክኸይድ ኤርያት ኤርፕሌን እያ ተልየኒ፣ መኪና ብዘየገድስ መጓዓዝያ ተልየኒ። እዚ ገንዘብ ከዓ ከም መጓዓዝያ ጌርና ክንሓስቦ ክንክእል ኣለና። ካብ ሓደ ቦታ ናብ ሓደ ቦታ ከመሓላልፈና፣ ካብ ሓደ ደረጃ ናብ ካልእ ደረጃ ከመሓላልፈና። ከምዚ ገንዘብ ተሃሊና ብዙሕ ክንመሃር ንኽእል ኢና፣ ብዙሕ መፅሓፍ ክንፅሕፍ ንኽእል ኢና፣ ብዙሕ መፅሓፍቲ ክነንብብ ንኽእል ኢና። ወይ ከዓ ከምቲ ቀዲመ ዝበልክዎ ሓደ ካብቲ ዝፈትዎ ብዙሓት ዝተፀገሙ ሰባት ክንሕግዘሉ ከኽእለና እዩ። ስለዚ ገንዘብ ክበሃል ከሎ ሕማቕ ኣይኮነን። ንፅቡቅ ክትጥቀመሉ ትኽእል፣ ንሕማቕ ክትጥቀመሉ ትኽእል። ንሕና ግን እቲ ዕላማና ንፅቡቅ እዩ ኢለ ይኣምን ኣብ ዘለና ኩልና ማለት እዩ። ስለምንታይ ኢና ኢንቨስት ንገብር ዘለና? ነቲ ገንዘብካ ገንዘብ ንከምፅኣልካ ዕድል ንክትህቦ። ከምቲ 10 ሰዓት 20 ሰዓት ሰሪሐ ገንዘብ ዘምፅኦ ስዒረ ደኺመ፣ ኦፍኮርስ ምፅዓር ክንፅዕር ክንደክምን ኣለና። እቲ ንፈትዎ ስራሕ ክንሰርሕ ዕድል ንክንህቦ ንክዓቢ ማለት እዩ። ካልእ ተወሳኺ ገንዘብ ኢንካም ጀነሬት ክገብረልና። ስለዚ በቲ ሓደ እናሰራሕና ከለና በቲ ሓደ ከዓ ቅርሺ 10 ቅርሺ 100 ቅርሺ ንወርሒ ድያ ንመዓልቲ እንዳበለ ገንዘብ ከእትወልና። ሳልሳይ ካብዚ ኤነሚ ዘይረአ ሰራቂ ኣሎ ኣብዚ፣ እሱ ከዓ ኢንፍሌሽን ኢልና ንፅውዖ ናብቲ መግለፂ ክንከይድና። እዚ ከዓ ካብ ኢንፍሌሽን ከድሕነና ወይ ከዓ ክከላኸለና ክንጥቀመሉ ወይ ከዓ ክጠቕመና ክእል እዩ። ኣብዚ ከምዚ ኣቐዲመ ዝሓበርክዎ ብቢዝነስ ፋይናንሻል ማኔጅመንት ኣብዚ ኢንግላንድ ዝተምሃርኩ ዝተመረቅኩ ኣብቲ ትምህርቲ ዘይምህሩኻ ማለት ኣብ ዩኒቨርሲቲ ይኹን ካልእ ኮሌጃት ብዘይገድስ ማለት እዩ። ካብቶም ብብዝሒ ዘይጥቀሱ ኣርእስትታት ኣለዉ። ኣብዚ ሓደ ኣብ ባንክኻ ተቐምጦ ገንዘብ 0.1 ክሳብ 1% ጥራይ ከም ዝወልደልካ፣ ኢንትረስት ወይ ወለድ ከም ዝወልደልካ ብዙሕ ኣይትመሃርን ኢኻ ወይ ከዓ ብዙሕ ሓበሬታ ኣይትወሃበን ኢኻ እንተበልኩ ይሓይሽ። ክልተ ኢንፍሌሽን ዝቕባበ፣ ገንዘብካ ኩሉ ግዜ ካብ 2 ክሳብ 2.5% ናቱ ታርጌት ማለት ናይቲ ኢኮኖሚ ናይዞም ሓለፍቲ ናይዞም ጋቨርንመንት መንግስትታት ናይዞም ዌስተርን ወይ ከዓ ምዕራባውያን ዘለዉ ማለት እዮም ሃብታማት ካብ 2 ክሳብ 2.5% ናቱ ታርጌት ክኸውን እዮም ዝደልዩ። እንታይ ማለት እየ? ኣብ ውሽጢ ዓመት ምስ ኮነስ ሓንቲ ኮካ ኮላ ቅርሺ ዝነበረት ብ2% ክትውስኽ ይደልይዎ። ሓንቲ መኪና 100 ዝነበረት 102፣ 102.5 ክትከውን ይደልይዋ ንምባል ማለት። ስለዚ ገንዘብና ምስኡ እንታይ ክኸውን እዩ? ናቱ ቫልዩ እንዳጎደለ ክጎድል እዩ። ስለዚ ገንዘብ ቫልዩ ክጎድል እዩ ወይ ከዓ ክብሪ ናቱ ክውሕድ እዩ፣ ናይ ዕድጊ ዓቕሙ ማለት እዩ። ስቶክ ማርኬት ከ እዚ ኢንቨስት ንገብረሉ ንሕና ኣብ ዝሓለፈ ካብ 1996 ጀሚሩ ጥራይ ልዕሊ 1000% ዝኸውን ሪተርን ወይ ከዓ ሪተርን ኦን ኢንቨስትመንት ንብሎ ኣብ ቢዝነስ ማለት እዩ፣ ROI ዝበሃል፣ ካብቲ ኢንቨስት ዝገበርካሉ ክንዲ ሚእታዊት ተስበሉ ምኽኣልካ ነርካ። ንዝሓለፈ 96 ዓመታት እንተሪእና ነርና ከዓ ከባቢ 1 ሚልዮን ፐርሰንት ዝኸውን መኽሰብ ተረኺብዎ ማለት እዩ፣ ካብ መጀመርያ ክሳብ ሕጂ ተደሚሩ። ራይት፣ ሶ እንታይ ኢለኩም ፀኒሐ? ዘይረአ ፀላኢ ናይ ገንዘብ ኣለና ኣብዚ ወይ ከዓ ዘይረአ ሰራቂ ኢልና ነርና። እዚ ከዓ እንታይ ኢልና ንፅውዖ? ኢንፍሌሽን። ኩልኩም ክትፈልጥዋ ክትዝክርዋ ክንፈልጣ ይደሊ ክንፅሕፋ። ስለዚ ኢንፍሌሽን ዝበሃል ኣሎ፣ ብዙሕ ግዜ ክትደጋገም እያ። ኣብ መወዳእታ ምስቲ ማይክሮ ኢኮኖሚ እኳ ፅቡቅ ጌርና ክነምሃር ኢና፣ ምስ ስቶክ ማርኬት እንታይ ምትሕሓዝ ኣለዎ እንታይ ፅልዋ ክገብረሉ። ንግዚኡ ግን ገንዘብና ዓመታዊ ክብሩ ይቕንስ ከም ዘሎ፣ ገንዘብና ክብሩ ክቕንስ ከሎ ከዓ ክንህብትም ዝግብኣና ንደኪ ከም ዘለና ኣብ ግምት ከነእትዎ ወይ ክንፈልጦ ንምባል እዩ። ሶ እዚ ኢንፍሌሽን ዝቕባበ እንታይ ማለት እዩ? ሓንቲ ኮካ ኮላ፣ ሓንቲ መኪና ከምዚ ኣቐዲመ ዝሓበርኮ 100 ዝነበረት ዋጋኣ ድሕሪ ዓመት 102 እንተኮይና ብ2 ቅርሺ ክብሪ ናይ ገንዘብካ ጎዲሉ ኣሎ ማለት እዩ። ስለዚ እታ 100 ሒዝካ ኮፍ እንተኢልካ እንታይ ትኾን ኣላ? ዳርጋ ዜሮ ትኸይድ ኣላ ማለት እዩ። ድሕሪ ነዊሕ ዓመታት ክንሪኦ ኢና፣ ሩል ኦፍ 72 ዝበሃል ኣሎ። ድሕሪ ነዊሕ ዓመታት ዳርጋ ጥቕሚ ዘይብላ ክትከውን ትኽእል እያ። ኣብነታት ኣብዚ ቀረባ ግዜ ክንዝረአና ኣብ በዓል ዚምባብወ ግሬት ኤግዛምፕልስ ኣለና። ኣብ ኩሉ ኣፍሪቃታት ኣብ በዓል ብር ሕጂ ናይ ኢትዮጵያ እንተሪእና 20 ቅርሺ 30 ቅርሺ ዶላር ዝነበረት 100 ቅርሺ ኮይና። ስለዚ ብተዘዋዋሪ ልዕሊ ዕፅፊ ዝኸውን ክብሪ ናይ ገንዘብካ ምኸሰርካ ነርካ ማለት እዩ፣ ብር ሒዝካ እንተትፀንሕ ነርካ። ሶ ብኸመይ እዚ ኢንፍሌሽን ዘጋጥም? ኣብ ናይ ገንዘብ ሳፕላይ ወይ ከዓ ቀረብ ክበዝሕ ከሎ መንግስትታት ፕሪንት ገብሩ እዮም ማለት ኤሌክትሮኒክሊ ቁፅሪ ብምውሳኽ ጥራይ። እንታይ ንኣብነት ሓንቲ ባንክ ክለቅኳት ኮይኖም 100 ዝነበረት ብድሕሪት እዮም ቁፅሪ ዜሮ ክውስኹላ። ኣብ ዓለም ሽዑ እንታይ ተወሲኹ ኣሎ? 900 ተወሲኹ ስለ ዘሎ ክብሪ ናይቲ ዘሎ ገንዘብ ኣብዛ ዓለም ከ እንታይ ክኸውን እዩ? እንዳቐነሰ ክቐንስ ወይ ከዓ እንዳወሓደ ክውሕድ እዩ ማለት እዩ። ካልኣይ ኢንክሪዝ ኢን ዲማንድ ጉድስ ኤንድ ሰርቪስስ፣ ጠለብ ክረኽቡ ከለዉ ነገራት ማለት እዩ። ንኣብነት እዚ ኮርስ ስቶክ ማርኬት ብዙሕ ጠለብ ዝሸጠቶ ዝህሉ ነይሩ ሕዚ ማለት እዩ። ብዙሕ ጠለብ ክረክብ ከሎ እንታይ ክኸውን እዩ? እንዳኸበረ ክኸብር ይኽእል እዩ። መኪና ከምኡ ጠለብ ብዙሕ እንተረኺባ ማለት እዩ። ወይ ኮሚደረ ኣብ ሓደ ቦታ ንኣብነት ኣብ ኤርትራን ኢትዮጵያን ዝስራሕ ዝነበረ ኣብ ኢትዮጵያ ካንስል እንተኮይኑ እቲ ኤርትራ ዝነበረ እንታይ ክኸውን እዩ? ክኸብር እዩ ማለት እዩ። ስለዚ ኢንፍሌሽን የጋጥም ኣሎ ኣብቲ ሽዑ ግዜ ማለት እዩ። ወይ ከዓ ዲክሪዝ ኢን ሳፕላይ፣ ቀረብ ምስ ውሕድ፣ ከምዚ ሕጂ ዝበልኩም ናይ ኣብነት ጠለብ ይውሕድ ኣሎ። ኣብ ክልተ ቦታ ዝነበረ ኣብ ሓደ ቦታ ጥራሕ ስለ ዝተረኸበ ይኸብር ኣሎ። ስለዚ እቲ ገንዘብካ እንታይ ዝኮን ዘሎ? ብተዘዋዋሪ ክብሩ ይቐንስ ወይ ከዓ ይውሕድ ኣሎ። ሶ ኣብነት ኣብ ዘለና ኢንፍሌሽን ክንብል ከለና ንሓደ ወይ ክልተ ዘይኮነ ኣቨሬጅ እቲ ኣስቤዛ ንገዝኦ እቲ ካልእ ካልእ ተደማሚሩ እቲ ገዛውቲ ኩሉ ኣብ ግምት ኣትዩ ብኣቨሬጅ ክንደይ ሚእታዊት ይጎደል ይውስኽ ከም ዘሎ ንምርኣይ ንኸዶ ኢና። ስለዚ ከምዚ ኣብነት ኣብዚ ንሪኣ ዘለና እዚ ኣስቤዛ ዋግኡ ይኸብር ኣሎ። ኣብዚ 10 ቅርሺ ዝነበረት ኣብዚ 20 ቅርሺ እንተኮይና 1000 ሒዝካያ ዝነበርካ ኣስቤዛ ተትገዝኣ ደሓን ምኾንካ፣ እንተዘይኮይኑ ግን ዳርጋ ዕፅፊ ጎዲላ ኣላ። ከም 500 ጥራይ ኮይና ከተገልግለካ ማለት እዩ። እንታይ ትኾን ኣላ? ፐርቼዚንግ ፓወር ክገዝኣሉ ዝኽእል ዓቕሚ እንታይ ኮይኑ ኣሎ? ውሒዱ ኣሎ ማለት እዩ። ስለዚ እዚ ኣብ ናትና ሃብቲ ዓቢ ፅልዋ ክህልዎ ይኽእል። ናትና ፋይናንሻል ፍሪደም ንክንረክብ ዓቢ ፅልዋ ክህልዎ ይኽእል እዩ። እንታይ ዓይነት ፅልዋ? ኣሉታዊ ፅልዋ ክህልዎ ይኽእል እዩ ማለት እዩ። ግሬት ኤግዛምፕል ኣብ ዝሓለፈ መምህር ደስበለ ሂብና ነይሩ እዚኣ ከማን፣ ምክንያቱ ሓንቲ ካብተን ዝበለፃ ኤግዛምፕልስ ኮይና ስለ ዝረኸብናያ ኢና። 1970 ንሓንቲ ቢከሪ ናይ ቡን ማለት እዩ፣ ኮፊ ንበላ ላተ ብዘየገድስ፣ 25 ሳንቲም ዝነበረት ኣብ ውሽጢ 10 ዓመት እንታይ ኮይና ኣላ? ዳርጋ ዳብል ኮይና ኣላ ማለት እዩ። ብተዘዋዋሪ 25 ዝነበረስ 45 ቅርሺ ይኸውን ኣሎ ማለት እዩ። 250 ዝነበረስ 450 ይኸውን ኣሎ። ገዛ ክራይ ጌርና ንሕሰቦ። 2500 ገዛ ክራይ ትኸፍል ዝነበርካስ 4500 ክትከፍል ኢኻ ድሕሪ 10 ዓመት ማለት እዩ። ብተዘዋዋሪ እንታይ ይኸውን ኣሎ እቲ ገንዘብካ? ከግዝኣካ ኣይክእልን። ነዊሕ ምስ ዝፀንሕ ግደፍዎ። ኣብዚ ግዜ እዚ ኣብ በዓል ስታርባክስ፣ ኮስታ ገለ ዝበሃል ድኳናት ምስ ትኸዱ ኣብ ዘለናዮ ቦታ ማለት እዩ፣ 3.50 4 ቅርሺ ዝፀንሓካ። እዚ እንታይ እዩ? እቲ ገንዘብካ ሒዝካ ኮፍ ተትብል ነርካ ኣብዚ ክገዝኣሉ ዝኽእል ዓቕሚ ዳርጋ ሙት ኮይኑ ኣሎ። እዚ ኣብ ዓበይቲ ሃገራት ክንዛረብ ከለና፣ ኣብ ኣፍሪቃ ክንዛረብ ከለና ማለት ኣብተን ድኺ ድኺ ዝበላ ሃገራት ብጣዕሚ እቲ ገንዘብ፣ እቲ ካረንሲ፣ እቲ ፊያት ሒዝና ኮፍ ንብሎ ትርጉም ዘይብሉ እዩ ዝኸውን ድሕሪ ነዊሕ ግዜ ማለት እዩ። ኦኬ፣ ሓንቲ ነገር ብብዝሒ ኢንፍሌሽን ትፈልጥዎ ዝነበርኩም ክውስኸልኩም፣ ኢንፍሌሽን ይቕንስ ኣሎ ወይ ይውስኽ ኣሎ ክበሃል ከሎ፣ ኣብዚ ኣብነት መጀመርያ ክበኩም እየ። ኣብዚ ዩኬ ኣብዚ ግዜ እዚ፣ ኣብ ኢታሊ ማለት እዩ፣ ኣብ ናይ ኢታሊ እዚ 11 ፐርሰንት ኢንፍሌሽን ኣጋጢሙ። እንታይ ማለት እዩ? ነቲ ኣስቤዛ ሙሉእ ኣቐዲመ ዘርኣኹም ስእልስ 100 ሽየ ዝነበረስ 111 ከባቢ ኮይኑ ኣሎ ማለት እዩ። ኣብ ኢንግላንድ 110 ይኸውን ኣሎ። ኣብ ዩኤስኤ 106 ይኸውን ኣሎ ማለት እዩ። በቲ 100 ክንሪኦ ከለና እዚ እንታይ እዩ? እቲ ኢንፍሌሽን ክብሪ ክገዝኣሉ ዝኽእል ይቕንስ ኣሎ። እዚ ሕጂ ናብ ከምቲ ኣቐዲምና ዝተምሃርና ኣብቲ ናይ ኢኮኖሚክስ ንምሃር ከለና ነዚ ናብ 2 ፐርሰንት ንኸጉድልዎ ብዙሕ ክወስደሎም ይኽእል እዩ። ከባቢ 5 ክሳብ 10 ዓመታት ክወስደሎም። ክጎድል ክብል ከለኹ ኢንፍሌሽን ጎዲሉ ክበሃል ከሎ ንኣብነት ካብ 10.9 ናብ 8 ፐርሰንት ጎዲሉ ክበሃል ከሎ ግን ከም ትፈልጥዎ ዝነበርኩም ማለት እዩ፣ ክብሪ ናይ ነገራት 100 ዝነበረ 92 ኮይኑ ዘይኮነ 108 ዝኸውን ዘሎ፣ ካብቲ ዝነበሮስ ቀኒሱ ኣሎ ማለት እዩ። ስለዚ ብተዘዋዋሪ 110 ኮይና ንብላ ዝነበርና ካብኣ ተመሊሳ ከዓ 8 ፐርሰንት ክትውስኽ እያ ማለት እዩ። ክንደይ ክትከውን እያ? 117.8 ገለ ንበላ ንቁፅሪ ክጥዕመልና። ስለዚ እቲ ኢንፍሌሽን ንብሎ ዘለና ተመሊሱ ይውስኽ እዩ። ዋላ ቀኒሱ እንዳበሉና ይቕንስ ዘይኮነ ዘሎ ይውስኽ እዩ ዘሎ። ስለዚ ግዜ ምስ ንህቦ ንዕኡ እንታይ ክኸውን? እቲ ግዜና፣ እቲ ገንዘብና ክድስክል እዩ፣ ትርጉም ዘይብሉ ክኸውን እዩ። ሶ ኣብነታት ናይ ኩሉ ናይ በዓል ካናዳ 5 ፐርሰንት ርእይዎ፣ ከም ዝበልኩኹም ናይ በዓል ጋድ ፎርቢድ ናይ ኣፍሪካ እንተሪእና ናይ ብዙሓት ናይ በዓል ኢትዮጵያ ሕጂ ልዕሊ 100 ፐርሰንት ኢንፍሌሽን ዘጋጠመ ወይ ዝቕባበ ዘጋጠመ እዩ። ስለዚ ገንዘብካ ብብር ሒዝካ ኮፍ ትብል፣ ብናቕፋ ሒዝካ ኮፍ ትብል፣ ናይ ዚምባብወ ኮፍ ኢልካ ሒዝካያ ኮፍ ምስ ትብል ኣብ ሓፂር ግዜ ገንዘብካ ክድስክል እዩ፣ ክመውት እዩ ማለት እዩ። ኦኬ፣ እዚ ሩል ኦፍ 72 ዝብል ፅቡቅ ኣብነት ክኾነና ይኽእል እዩ። እዚ ንምንታይ ኢና ንጥቀመሉ ኣብ ፋይናንስ? ገንዘብካስ ዳብል ንክኸውን ክንደይ ዓመት ክወስደሉ ይኽእል፣ ክንደይ ዓይነት ኢንትረስት ወይ ከዓ ክንደይ ዓይነት መክሰብ ሪተርን ኦን ኢንቨስትመንት እንተረኪብካሉ ንምባል እዩ። ንኣብነት ከም ዝበልኩኹም ኣነ ኢንቨስት ዝገበርኩሉ 10 ፐርሰንት ዝረክበሉ እንተኮይነ መክሰብ፣ ነታ ገንዘብ ኢንቨስት ዝገበርኳ 1000 እንተኮይና ንኣብነት 2000 ንክትከውን ክንደይ ክወስደላ እዩ? 7 ዓመት ክወስደላ እዩ ማለት 7.2 ዓመታት ክወስደላ እዩ ንምባል እንጥቀመሉ ቴክኒክ እዩ። ስለዚ ግዜ 72 በቲ ንረክበሉ ዘለና መክሰብ ወይ በቲ ንከስረሉ ዘለና ክሳራ ምስ ንሪኦ ክንደይ ዓመት ከም ዝወስደሉ ዳብል ንክኸውን እቲ ገንዘብ ንክንፈልጦ ክሕግዘና ይኽእል እዩ። ስለዚ 1% እንተኮይኑ of course 72 ክወስደልና እዩ። እንታይ ኢለኩም ፀኒሐ ቀዲመ፣ ኣብ ባንክ ንቁፅሪ ክጥዕመና ሕጂ ከማን 1% ይሃቡና ንብሎም ኣብ ባንክ ማለት እዩ። 1% ኢንተረስት ወይ ከዓ ወለድ ይሃቡና ኣብቲ ዘቐመጥናዮ ዕድለኛታት እንተኮይና። ኦኬ፣ ስለዚ ነቲ ገንዘብና 1000 ዘቐመጥናያ 2000 ንክትከውን ክንደይ ዓመት ክወስደላ እዩ? 72 ንሓደ መቕልዎ 72 ዓመታት ክወስደላ እዩ ማለት እዩ። 72 years። እታ 1000 ዝነበረት 2000 72 ዓመት ክኾነላ። ኣብዚ ስቶክ ማርኬት ግን ክንሪኦ ኢና ማዕረ ከመይ ቀልጢፉ ክኸይድ ከም ዝኽእል ዳብል ብምግባር ማለት እዩ። እዚኣ ባዕልኹም ብሓንጎልኩም ክትሕዝዋ እየ ዝደሊ፣ ምክንያቱ ኣዝያ ኣገዳሲት ኮንሰፕት ወይ ከዓ ክትከውን እያ። ኦኬ፣ ንኹልና ማለት እዩ። ድሕሪ 30 መዓልቲ ገንዘብ ክወሃበካ ኣየናይ ትመርፅ? ክልተ ምርጫታት ኣለና። እቲ ቀዳማይ ምርጫ 1 ሚልዮን ሕጂ ክትወሃብ፣ እዚ ኣዝዩ ኣገዳሲ እዩ ንኩሉ ንሂወትና ክጠቕመና ዝኽእል ማለት። ሕጂ 1 ሚልዮን ክትወሃብ ዶ ትመርፅ ወላስ 0.01 እንዳገበርኩ ዳብል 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 እንዳገበርኩ ን30 መዓልታት ዝኸይድ ኣየነይቲ ትመርፅ ተባሂሉ ዝበዝሐ ሰብ 1 ሚልዮን ይኽበል ዝደሊ ብለካ። ንምንታይ? ፔሽንስ የብልናን፣ ዓቕሊ የብልናን፣ ጠባይ ንገብር ኢና ማለት እዩ። ገንዘብ ግን ሓደ ካብቲ እንታይ ኢልዎ ፀኒሐ ናይ ዋረን ባፈት፣ ካብቲ ዓቕሊ ዘይብሉ ናብቲ ዓቕሊ ዘለዎ መመሓላለፊ እንጥቀመሉ መሳርሒ እዩ ክብሎ ፀኒሑ ስቶክ ማርኬት። ስለዚ ዝበዝሐ ሰብ ነዚ ይብል፣ እቲ ሓቂ ግን ኣብዚ ክንሪኦ ኢና። እታ 0.1 ዝነበረት ገንዘብ ኣብ ካልኣይ ዓመት፣ ኣብ ካልኣይ ዘላ፣ ኣብ ካልኣይ መዓልቲ 2 ብር ክትከውን እያ፣ ኣብ ሳልሳይ መዓልቲ 4 ክትከውን እያ። ኣብ 15 ክበፅሕ ከሎ 163 ማጂክ ኣብዚ ክመፅእ ይረእይዎ። ብድሕሪኣ ዳብል ተኮይናሳ 3 27 ዳብል 655። ኣብ መበል 25 እንተሪእናያ ኣብዚ 167,000 ኣላ ርእይዋ። ብድሕሪኣ ሓደ ክልተ ሰለስተ ኣርባዕተ ሓሙሽተ፣ ሓሙሽተ ግዜ ዳብል ብምግባር ኣብ 30 መዓልቲ ዝበልናያ 5,368,709 ዶላር ናቕፋ ዩሮ ብዘየገድስ ይብለና ኣሎ ማለት እዩ። ስለዚ እንታይ ክብደልየ ዓቕሊ ምስ ትገብር ገንዘብካ ዳብል ክኸውን ምስ ዝኽእል ወይ ናትካ ኢንትረስት እቲ ትረኽበሉ ዘለካ ወለድ ንእሽተይ ዕብይ ብምባል ዓቢ መኽሰብ ወይ ከዓ ዓቢ ሃብቲ ክሃንፀልና ከም ዝኽእል ብሓፈሻ ማለት እዩ። እዚ ከዓ thanks to compounding ወይ ከዓ ኮምፓውንድ ኢንትረስት ዝበሃል። እዚ ኮምፓውንድ ኢንትረስት ዝበሃል ፍሉጣት ሰባት ኣለዉ ብዛዕባ እዚ ዝዛረቡ ማለት እዩ። እዞም ክንሪኣ ኢና እዚኣ ርእይዋ ከመይ ኢላ ክትብገስ እያ ርእይዋ። ንእሽተይ ኮይና ትብገስ ነይራ። እንዳኸደት እንዳኸደት ዳብል እንዳኾነት እንተኮይና ማሲቭ ኮይና ዋላ ቦታ ንባዕሉ ስክሪን ናተይ መሊእዎ ፀኒሑ ማለት እዩ። ስለዚ ካብዚ ተበጊሶም እዮም በዓል ኣልበርት ኣንስታይን እንታይ ብልዎ? "Compound interest is the eighth wonder of the world. He who understands it earns it. He who doesn't pays it" ይብላ ኣሎ። ነዚ ኮምፓውንድ ኢንትረስት ሻሙናይ ዘገርም ፍጥረት ናይ ዓለም እዩ። ነቲ ዝርድኦ ክኽፈል እዩ ወይ መኽሰብ ክህልዎ፣ እቲ ዘይርድኦ ግን ኣብ ሓደጋ ክወድቕ እዩ ወይ ከዓ ናብ ኔጌቲቭ ክኸይድ ይኽእል in terms of ገንዘብ ወይ ከዓ ብገንዘብ ክንሪኦ ከለና ማለት እዩ። So ኮምፓውንድ ኢንትረስት ንምርዳእ ክልተ ዓይነት ኢንትረስት ኣለውና። ኣዝዩ ኣገዳሲ ኣርእስቲ እዩ ኢንትረስት። ኢንትረስት ካብ ባንክ ትወስዶ፣ ካብ ካልእ ካልእ ክኸውን ይኽእል እዩ። ገንዘብካ ንምልቃሕ እቲ ክፈሎ ወለድ ኣብ ባንክ ምስ ኣቐመጥካ እቲ ንክፈሎ ዘለና ወለድ ክኸውን ይኽእል እዩ። ስለዚ ባንክ ምስአን ገንዘብ ስለ ዘቐመጥናዮ እንታይ ይበኻ? ኢንትረስት ከምቲ ዝበልኒ 1% ወይ 0.1% ይህባኻ። እዚ እንታይ እዩ? ኢንትረስት ኢልና ንፅውዖ ዘለና ወይ ከዓ ወለድ ንብሎ ብቋንቋና ማለት እዩ። ኦኬ፣ ኢንትረስት ሬት ከዓ ኣሎ። ኦፍ ኮርስ እዚ ፌደራል ቤዝ ሬት ወይ ገለ ዝበሃል ናይ ኢንትረስት ሬት ንጥቀመሉ ምስቲ ናይ ኢኮኖሚ ዋን ክንሪኦ ኢና። ሶ ክልተ ዓይነት ኢንትረስት እዮም ዘለውና። ሓደ ሲምፕል ኢንትረስት ኣሎ። እዚ ሲምፕል ኢንትረስት ከህብትመካ ዝኽእል ኣይኮነን። እንታይ ደኣ ኣብቲ ዋና ገንዘብ ጥራይ ዝእከብ። ንኣብነት ኣነ 5,000 ኢንቨስት እንተገይረ ኣብ ባንክ 9% ከዓ ናተይ ኢንትረስት ዝኽፈል እንተኮይነ፣ ወለድ ኢልና ኢና ኢንትረስት፣ ብኢንትረስት ክንከይድና ዝበዝሐ ዝመፅእ ዘሎ ዓመት እንታይ ክትከውን እያ? 450 ናይ 5,000 ብ10% ማለት እዩ። 5,000 ዝረብሖ 9% እንታይ ክኸውን እዩ? 450 ፕሮፊት ወይ ከዓ መኽሰብ ክርከበኒ ከውፅአ ኣብ ካልኣይታ 450 ማለት እዩ። ምክንያቱ 5,000 እያ ዘላ፣ እቲ ገንዘብ ኣውፅአ ወደ 450 ድሕሪኣ ከምኡ። እዚ ሕጂ እቲ ሲምፕል ኢንትረስት፣ እቲ ገንዘብናስ በቲ ኢንትረስት ናብ 1% ክትክፈል ኢኻ እንተኢሎምካስ 1% ጥራይ ኢኻ ትረክብ፣ ቅርሺ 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 ጥራይ ክትረክብ ኢኻ ማለት እዩ። እዚ እቲ ሲምፕል ኢንትረስት ንብሎ ኢና፣ እቲ ኖርማል ዝኸውን ዘሎ። እቲ ካልኣይ ናትና ዓርኪ፣ ናትና ብፃይ፣ ናትና መሳርሒ ኢና ክንጥቀመሉ ዝግብኣና ኢንትረስት ግን ኮምፓውንድ ኢንትረስት ወይ ከዓ ከምታ ስኖቦል ኢፌክት ዝረኣናያ ኮምፓውንዲንግ ኢልና ንፅዋዓ እያ ማለት እዩ። ሶ ካብ ኣብ ርእሰ ማል ካብቲ እትረኽቦ ወለድ ዝርከብ ወለድ። እቲ ኢንትረስትስ ኢንትረስት ክወልድ ከሎ፣ እቲ ወለድስ ወለድ ክወልድ ከሎ ተራቢሑ ግዜ ምስ ትህቦ እቲ ከህብትመካ ዝኽእል፣ ንበዓል ዋረን ባፈት ከህብትሞም ዝኽእል እቲ ክንጥቀመሉ ዝግብኣና ሜላ ሲስተም ይኸውን ኣሎ ማለት እዩ። ምክንያቱ ከምቲ ትማሊ ዝሓለፈ ዝተምሃርናዮ ብዛዕባ ሃቢትስ፣ እዚ ንባዕሉ ተወላሊዱ ተወላሊዱ ሲስተም ይኸውን ኣሎ ማለት እዩ። ኦኬ፣ ሶ ኣብነት ደሴም ክንወሲድና 9% መክሰብ ክትረክብ ኢኻ፣ እቲ ገንዘብ 5,000 ኣሎ። ኣብዚ ግዜ እዚ ግን እቲ ገንዘብ ሲምፕል ትኽፈሎ ጥራይ ዘይኮነ እቲ ወለድ ንባዕሉ እንዳወለደ ክወልድ እዩ። ቀዳመይቲ ዓመት 450 ክትወልደልካ እያ። ኣብ ካልኣይቲ ዓመት ግን እታ 450 ንባዕላ ታይምስ 9% ክትከውን እያ ማለት እዩ። እዚኣ ከዓ 90 ከተምፅኣልና እያ። ኦኬ፣ 40 ከተምፅኣልና እያ፣ ሶሪ፣ 40 ከተምፅኣልና እያ። እዚ 450 ወሊድልና፣ ተመሊሳ እታ 450 ከዓ ክትወልድልና እያ 40። ብድሕሪኣ ኸ እቲ 490 ሙሉእ ክወርድ እዩ፣ 534 ክውለድ እዩ ማለት እዩ። ከምኡ እንዳበለ ድሕሪ ክንደይ 5 ዓመት 10 ዓመት ምስ ንጥቀመሉ እቲ ገንዘብና ግዜ ምስ ንህቦ ኤክስፖኔንሻል ግሮዝ ወይ ከዓ ክዓቢ ክእል እዩ። ልክዕ ከምታ ናይ ትማሊ ክሳብ ኣብዚ ውፅኢት ኣይትርእን ኢኻ። እዚ ዲስኣፖይንትመንት ኢልና ዝተምሃርናዮ ብዛዕባ ሃቢትስ ትማሊ ማለት እዩ። እዚ ዓቕሊ ክትገብር ዝሕግዘካ፣ ክትገብር ዘለካ ማለት ትግደዶ። መጀመርያ ኣይረአን እዩ፣ ማዕረ ከይዱ ኣሎ ምስቲ ሊንያ፣ እቲ ናይ ኖርማል ኢንትረስት እዩ ዝኸውን ዘሎ፣ እቲ ሲምፕል ኢንትረስት። እዚ ግን ኮምፓውንድ ኢንትረስት ኢልና ንፅውዖ ዘለና። መጀመርያ ኣይረአን፣ ኣብዚ ምስ ተፈለየ ግን ዳርጋ ካብዚ ባው ኢሉ ንላዕሊ ከይዱ ማለት እዩ። ኣብዚ 5,000 ክትከስብ ከለካ ኣብዚ ግን ከባቢ 500,000 ክኸውን ኣሎ እቲ ፍልልያት ረእይዎ። ስለዚ እዚ ኮምፓውንድ ኢንትረስት ንሕና ክንጥቀመሉ ዝግብኣና እዩ። How do we use it? ብኸመይ ንጥቀመሉ? ሓደ ብንእሽተና ከለና ኢንቨስት ምግባር ወይ ከዓ ወፍሪ ብምጅማር ክንጥቀመሉ ንኽእል ኢና ማለት እዩ። ኦኬ፣ ሶ እዚ ሕጂ ስእሊ ዝረኣናያ ተመሳሳሊት እያ። ርእይዋ፣ ናቱ ሃብቲ ብኸመይ ከም ዝተሃነፀ ክንሪኦ ማለት ናይዚ ግሬት ኤግዛምፕል ናቱ ኔት ወርዝ ወይ ከዓ ናቱ ሃብቲ ወዲ 14 ዓመት ከሎ 5,000 ዝነበረ ማለት ዋላ ኣብዚ ሕጂ ዝበዛሕና 1 ሚልዮን ይኸውን ኣሎ። ፍሪደም ክህበና ክእል 1 ሚልዮን ውሑድ ኣይኮነን እቲ ገንዘብ። ኣብ ውሽጢ ክንደይ ተፀቢዩ እዚ ግን? 16 ዓመታት ተፀቢዩ። ብድሕሪኡ ግን እቲ 1 ሚልዮን 2 ሚልዮን ክትኮነ፣ 7 ሚልዮን፣ 10 ሚልዮን፣ 91 ሚልዮን ይኾን ኣሎ ኣብ 90 ዕድመ። ኦፍኮርስ ካብ 91 ሚልዮን ክንፅበ ማለት እየ ኣይኮንኩን። ኦፍኮርስ ዋረን ባፈት ዋረን ባፈት እዩ፣ ብርሃነ ብርሃነ እየ። እቲ ኩሉ እሱ ዝደልዮ ኣነ ይደልዮ ማለት ኣይኮን። ነናትና ፍሪደም ክህልወና ክእል እዩ፣ ነናትና ፋሚሊ ክህልወና ክእል እዮም። It's called personal finance፣ ናይ ባዕልና እዩ፣ ናይ ውልቅና ማለት እዩ። እሱ ግን ከም ኣብነት ክንወስዶ ንምባል እዩ። ስለዚ እቲ ኮምፓውንድ ኢንትረስት ግዜ ምስ ትህቦ ፋይናንሻል ፍሪደም ክህበካ ከም ዝኽእል፣ እቲ ናትና ኔክስት ጀነሬሽን ወይ ከዓ ናትና ብድሕሪና ዘሎ ወለዶ ጥራይ ዘይኮነ ሕጂ ኣብ 20 30 ዕድመ ዘለካ ብጣዕሚ ክሕግዘካ ክእል እዩ። ኦፍኮርስ 30 40 50 ምስ ንኸውን ከዓ ክንጥቀመሉ ንኽእል ሜላታት ክንርኢ ኢና ማለት እዩ። ስለዚ እዚ ብሓፈሻ ናብቲ ስቶክ ማርኬት ኢንቨስት ንምግባር ንምእታው ከም መላለዪ ከም መእተዊ ንምንታይ ኢንቨስት ንገብር ኣለና፣ እቲ ኮምፓውንዲንግ ከዓ ክንጥቀመሉ ከም ዘለና፣ ቀልጢፍና ኢንቨስት ምጅማር ኣዝዩ ኣገዳስነት ከም ዘለዎ፣ እቲ ኢንፍሌሽን ዝበልናዮ ከዓ ነቲ ገንዘብና ኮፍ ምስ ነብሎ ክቐትሎ ከም ዝኽእል፣ እንታይ ደኣ ናትካ ኤመርጀንሲ ፋንድ ካብ 3 ክሳብ 6 ወርሒ ምስ ኣቐመጥና ወይ ሴቭ ምስ ገበርና ብድሕሪኡ ኢንቨስት ክንገብሮ ይግብኣና ንምባል እዩ። ኣበይና ኢንቨስት ንገብሮ? ኦፍኮርስ ብዙሕ ዓይነት ኢንቨስት ንገብሮ ኣሎ። እዚ ስቶክ ማርኬት ኣሎ፣ እቲ ክሪፕቶ ከረንሲ ዝበሃል ማርኬት ኣሎ ናይ በይኑ፣ ኮሞዲቲ ማርኬት ኣለና፣ ዝተፈላለየ ዓይነት ክንገብሮ ንኽእል። ኣብቲ ሪል ስቴት ማርኬት ኣለና። ብሓፈሻ ስቶክ ማርኬት ከዓ ናይ ሎሚ ትምህርትና ወይ ከዓ እዚ ኮርስ ዝመፅእ ዘሎ 2 ወርሒ ንሪኦ ክኸውን እዩ። ሶ ስቶክ ማርኬት ሙሉእ ርድኢት ንምህላው just let's look ነዚኣ ንረኣያ፣ ናይ ስገም ማርኬት ወይ ናይ ገለ ንበሎ፣ ኣብዚ ናይ ኮሞዲቲ ማርኬት ናይ ወርቂ ማርኬት ኣለና፣ ኣብዚ ናይ ኣግሪካልቸር ኣብ ዓድና ዝተፈላለየ ዘለና ማለት እዩ፣ ናይ ሪል ስቴት ኣብዚ ዓድታት ንሪኦ ከለና ናይ ገዛውቲ ምሻጥን ምግዛእን ዘሎ ዕዳጋ፣ ፍሩት ማርኬት ዘይብሉ ቦታ የለን። ፅብቕቲ ኤግዛምፕል እያ እዚኣ። ፍሩት ማርኬት ወይ ናይዚ ኣራንሺ ኮሚደረ ንገዝኣሉ ማርኬት ዕዳጋ ማለት እዩ። ናይ ካር ማርኬት ከ ኣሎ፣ ካር ዲለርሽፕ ንብሎ whatever ማለት እዩ። ሶ ስቶክ ማርኬት ክንብል ከለና ከዓ ኣገዳሲት ኮንሰፕት እያ። ብፍላይ እቶም ቤዚክ መሰረታዊ ስቶክ ማርኬት ንምሃር ዘለና። ስቶክ ማርኬት ማለት ከዓ ልክዕ እዚ ንሕና ንጥቀመሉ ከም በዓል ኣፕል፣ ኣነ ሕጂ ላፕቶፕ ኣፕል እጥቀም እየ፣ ኣይፓድ ኣፕል ኣለኒ፣ ኣይፎን ኣፕል ኣለኒ። ስለዚ ምስ ኣፕል ዋና ክኸውን ይኽእል እየ፣ ሼር ክህበ ይኽእል እየ። ንዑ ኢና ከዓ ስቶክስ ኢልና ንፅውዖ ዘለና። ፌስቡክ ንጥቀም ኢና። ብምንታይ ንጥቀም ኣለና? ዙም። ኣብ ዙም ኢንቨስት ክንገብር ንኽእል ኢና፣ ወፍሪ ክንገብር ንኽእል ኢና። ሓደ ሰብ ዘይኮነ ዝውንኖ፣ ፓብሊክ ዓለም ሙሉእ እዩ ዝውንኖ። ስለዚ እዚኦም ኩለን ካምፓኒታት ከም በዓል ዩቱብ ኩሉ መዓልታዊ ንጥቀመሉ እንታይ እዩ? ስቶክስ እዩ። ኩሎም እምበኣር ቻይኒዝ ይኹኑ፣ ጃፓኒዝ ይኹኑ፣ ኣሜሪካን ይኹኑ፣ ካናዳን ይኹኑ፣ ዋላ ብሪቲሽ ይኹኑ ኣብ ስቶክ ማርኬት እንዳተዋፈሩ እዮም ካባና ኣብ ዝበለፀ ደረጃ ዝበፅሑ። ኮርስ ተወሳኺ ኣለዎ፣ እሱ ጥራይ ኣይኮኑን፣ ብዙሕ ኤዱኬሽን ትምህርቲ ክህልዎም ይኽእል እዩ። ብሓፈሻ ግን እቶም ዝሃብቶም እንተሪእናዮም ካብዚ ብዙሕ ርድኢት ተበግሶ ዘለዎም እዮም። ስለዚ ስቶክ ማርኬት እንታይ እዩ? ስቶክስ ማለት እዘን ካምፓኒታት ኢና ስቶክስ ኢልና ንፅውዖ ዘለና፣ ከም በዓል ተስላ፣ ከም በዓል ኣፕል፣ ከም በዓል ማይክሮሶፍት ንጥቀመሉ ማለት እዩ። ቦንድስ ኣሎ፣ ሪት፣ ሪል ስቴት ኢንቨስትመንት ትራስት ዝበሃል ቀስ ኢልና ንምሃሮ ናይ ገዛውቲ ማለት እዩ። እዚ ኩሉ ዝዕደገሉን ዝሽየጠሉን ቦታ፣ ከምቲ ፍሩት ማርኬት ኣራንሽን ኮሚደረን ዝሽየጠሉ፣ እዚአን ብርኪ ክንኣትወሉን ንሸጠሉን፣ ንሕና ዋንነት ክንሕዘሉን ዘይንሕዘሉን፣ ዋንነትና ክንገዝእን ክንሸይጥን ንኽእለሉ ቦታ ስቶክ ማርኬት ኢልና ንፅውዖ ኣለና። ሶ ስቶክ ማርኬት ማለት ብሓፈሻ ማለት እዩ። ስቶክ ማርኬት ኣብ ኣሜሪካ ዘሎ፣ ኣብ ኢንግላንድ ዘሎ ብዘየገድስ ስቶክ ማርኬት ኢልና ንፅውዖ ኣለና። ኦኬ፣ ስቶክ ማርኬት ምስ በልና እንታይ ክንመፅእ ኢና? ስቶክ ኤክስቼንጅ። ስቶክ ማርኬት ሕጂ ንኣብነት ኣብ በዓል ጉግል ትኺልካ ዲኹም ትገዝኦ ወይ ስኡ ኢሎም ዘይኮኑ ፓብሊክ ኣለዎም ኢሎም ዘለና። መጀመርያ ኣብዚ ስቶክ ማርኬት ኣብ ኤክስቼንጅ እዮም ትሬድ ዝኾኑ፣ ስቶክ ኤክስቼንጅ ዝበሃል ኣሎ ኣብዚ ማለት እዩ። ኦኬ፣ ሶ ኣነ ክገዝእ እንተደልየ ዝኾነ ነገር ፕራይቨት ትሬድ ክገብር ይኽእል እየ ማለት ንስኻ ዋናኒ ፌስቡክ እንተኮይንካ እኹል ገንዘብ እንተሃልዩኒ ማለት ናይ ክትዛረብ ዓቕሚ የብልካ፣ ንኣብነት 1 ሚልዮን ወይ 500,000 ጥራይ እንተሃልዩኒ እኹል ኣይክኸውንኒ። ብፍላይ ብዙሕ ገንዘብ ተሃልዩካ ፕራይቨት ኣብኡ ትሬድ ክገብሩ ይኽእሉ እዮም። እቶም ውሑድ ገንዘብ ዘለና ግን እንታይ ክንገብር ንኽእል ኢና? ወይ ከዓ ዝበዝሐ ዓለምና ኣብቲ ስቶክ ኤክስቼንጅስ ብምኻድ እንታይ ይገብር? ነገራት ይገዝእን ይሸይጥን፣ ከም ናይ ኮሚደረ ሽጉርቲ ዝበልናዮ ማለት እዩ። ስለዚ ኣብ ዝተፈላለየ ቦታ ስቶክ ኤክስቼንጅስ ኣሎ። ንኣብነት ኣብ ኢንግላንድ ኣለና ሎንደን ስቶክ ኤክስቼንጅ፣ ኣብ ኣሜሪካ ኣሎ፣ ቀስ ኢልና ክንርኢ ኢና። ኣብ ሆላንድ ኣሎ፣ ኣብ ዴንማርክ ኣሎ፣ ኣብ ኩሉ ቦታታት ዓለም፣ ዋላ ኣብ ኬንያ ኣሎ፣ ኣብ ኩሉ ዓለማት ስቶክ ኤክስቼንጅ ነናትና ክህልወና ይኽእል እዩ ማለት። ስቶክ ማርኬት ሕጂ ሓፈሻዊ ስም ክንህቦ ከለና፣ እቲ ስቶክ ኤክስቼንጅ ንብሎ ዘለና ከዓ መጀመርያ ካምፓኒታት ሊስት ዝኾናሉ እየን። ኦኬ፣ ስቶክ ሼር ብርኪ ኣብ ሓደ ትካል ዘመልክት ወይ ከዓ ዘርኢ እዩ። ንኣብነት 10 ሼርስ እንተሊካ፣ እንተሃልይዋ ነዚ 10 ብርኪ ማለት እዩ፣ 10 ኣውትስታንዲንግ ሼርስ ክመፁ ኢና። እዚ ሼርስ ኣውትስታንዲንግ ዝብል ኣገዳሲ ቃል እዩ፣ ኣለካ ክንብል ንኽእል ኢና። ካብዚኣ 10 ኣርባዕተ ጥራይ ተወኒነ ክንደይ ዝውንን? 40 ሚእታዊት ሃብቲ ኣለኒ ወይ ከዓ ዋንነት ኣለኒ ክብል እኽእል እየ። ስለዚ ከም ፊደል ኣካዳሚ እንተወሲድናያ ቤት ትምህርቲ ኣነ ዝውንና ተኮይነ 100 ፐርሰንት ዋንነት ኣለኒ። ኣነ ክሸጣ ክእል እየ፣ ገዛ ክቕብላ ክእል እየ፣ ድሌተይ ክገብራ ክእል እየ። ኦኬ፣ ምሳይ 15፣ 20 ሚእታዊት፣ 25፣ 30 ሚእታዊት ዘለዎም ብርኪ እንተሃልዮም ከ? ኦፍኮርስ መክሰብ 30 ሚእታዊት ንረክብ ዘለና፣ ካብኡ 30 ሚእታዊት መክሰብ ኣለዎም። 50 ሚእታዊት፣ 10 ሚእታዊት ክንከስብ ከለና በዓል 10 ሚእታዊት 10 መክሰብ ክህልዎ ክእል እዩ። 100 እንተኸሲብና 10 ቅርሺ መክሰብ ኣለዎ፣ 100 እንተኸሲብና 30 ቅርሺ ኣለዎ፣ 100 እንተኸሲብና ኣነ ከዓ 15 ክህልወኒ ክእል እዩ። ልክዕ እዚ ስቶክስ ንብሎ ዘለና ከዓ ከምኡ ዓይነት ዋንነት ክህልወና ክእል እዩ። ንኣብነት ኤላን ማስክ እንተርኢናዮ፣ ተስላ መን ይውንና መኪና ገለ እንተኢልና፣ ኤላን ማስክ እኮ ሃብታም እዩ፣ ዝሃብተመ ብዓለም። እንታይ ይውንን? ተስላ። ተስላ በይኑ ዝውንና? ኖ፣ ኖ፣ 12 ክሳብ 17 ሚእታዊት ናይ ተስላ ብርኪ ጥራይ እዩ ዘለዎ። እቲ ዝተረፈ ካልእ ንሕና ክንውንን ንኽእል ኢና ማለት እዩ። ምስኡ ኮይንና ሕጂ ንሕና ብርኪ ክንኣቱ ንኽእል ኢና። ምስኡ ብብርኪ ብምእታው ኤላን ማስክ እኮ ንዓይ ዝሰርሓለይ ኢልና ክንነብር ንኽእል ኢና። ምክንያቱ ዋንነት ናይ ሓደ ዓብዪ ካምፓኒ ሒዘ ኣለኹ ማለት እዩ። ስለዚ 10 ሼርስ 10 ዋንነት እንተሃሊካ 10 ፐርሰንት ኣሰት ኣለካ፣ መፅና ኣሰት 10 ሚእታዊት ከዓ ፕሮፊት ኣለካ። እንተኸሲራ ኸ? ኦፍኮርስ ፊደል ኣካዳሚ እንተኸሲራ 10 ሚእታዊት ዋንነት እንተሃሊኒ 100 እንተኸሲራ 10 ቅርሺ ክኸስር እየ። ምስ ተስላ ተኣትየ ተስላ ብዙሕ መካይን ተተሸይጣ እንተኸሲራ ተስላ ዋጋ ክጎድል እየ፣ ኣነ ከዓ ክኸስር እየ ማለት እዩ። ዝበዝሐ ግዜ ግን ምስቲ ቁጠባ እንታይ ከም ዝገብሩ ስለ ዝፈልጡ በዓል ኢላን ማስክ ኩሉ ግዜ ንላዕሊ ክኸዳ ወይ ከዓ ክውስኸን ጥራይ ዝረአ ዝበዝሐ ግዜ፣ I should say። ኦኬ፣ ሶ ስቶክ ማርኬት ዕዳጋ ብሓፈሻ ኣብ ኩሉ ዘሎ ንመፀውዒ ኢልና ንጥቀመሉ ቃል እዩ። ምስ ማርኬቲንግ ኮንፊውዝ ከይትገብርዎ እቶም ሓደስቲ ዘለኹም። ስቶክ ኤክስቼንጅ ክበሃል ከሎ ኣብ ዓዱ ዘለዎ ከምቲ ናይ ፍሩት ማርኬት ዝበልናዮ ስቶክ ኤክስቼንጅ ኣለዎ። ስለዚ እዘን ዓበይቲ ካምፓኒታት ናይ ኣሜሪካ ካምፓኒ እንተኮይና በዓል ኣፕል ኣብ ናይ ኣሜሪካ እየን ዝወፃ። ንኣብነት ኒውዮርክ ስቶክ ኤክስቼንጅ ዝበሃል ኣሎ ወይ ናስዳክ ዝበሃል ኣለዉ። ናስዳክ ዝበሃል ሕጂ ሞር ኣብ ናይ ቴክኖሎጂ ዘተኮረ እዩ። እቲ ኒውዮርክ ስቶክ ኤክስቼንጅ ዝበሃል ከዓ ንነዊሕ ዝፀንሐ። እዚ ኤሌክትሮኒክሊ ጥራይ፣ እዚ ግን ብኣካል በቲ ኣብኡ ከይዶም ዋላ ፕራይቬት ትሬዲንግ ክገብርሉ ዝኽእሉ ኦቨር ካውንተር ወይ ከዓ OTC ኢልና ንፅውዖ ኣብ ፋይናንስ ማለት እዩ። ስለዚ ኮካ ኮላ ብኒውዮርክ ስቶክ ኤክስቼንጅ ክትወፅእ ከላ ኣፕል ከዓ ብናስዳክ። ንዓና ብዙሕ ዘገድሰና ኣይኮነን፣ ሙሉእ ርድኢት ንምህላው ጥራይ ዝኸውን ዘሎ እዚ። ኦኬ፣ ሶ ኣብዚ ምስ ኣተወት ኢና እምበኣር ስቶክ ኢልና ንፅውዓ ዘለና። ኣፕል ኣብቲ ስቶክ ኤክስቼንጅ ምስ ኣተወት፣ ኣብ ስቶክ ማርኬት ምስ ኣተወት እንታይ ኢልና ንፅውዓ? Apple is stock፣ ኮካ ኮላ ኮ ስቶክ እያ ክንብል ንኽእል ኢና። ኦኬ፣ ሕጂ ዳይረክትሊ ኣብቲ ስቶክ ኤክስቸንጅ ክኸይድ ኣይክእልን እየ። መምበርስ ኣለዉ ወይ ከዓ ኣባላት ናቱ ኣለዉ፣ ብብዝሒ ሃብታማት ዝኾኑ ማለት እዩ። እንታይ ኢና ንገብር ደኣ? ንዕኡ ኣብኡ መምበርስ ወይ ከዓ ኣባላት ዝኾኑ ዝተፈላለዩ ቦታ በዓል ኣሜሪካ ቫንጋርድ ወይ USA ቫንጋርድ ፊደሊቲ ንጥቀም ኢና። ኣብ ናይ ትሬዲንግ 212 ንጥቀም ኢና። ኣብ ዩሮፕ ዘለዉ፣ ኣብ ናይ ካናዳ ዘለዉ ናቶም ኣለዎም። ነዚኦም ስቶክ ብሮከርስ እንታይ ንገብር? ምስኦም ረጂስተር ጌርና ሬጉሌትድ ዝኾነ ብርኪ ክንኣቱ ንኽእል ኢና። ስለዚ ብድሕሪኡ ኢና እንታይ ኢልና ንፅውዖ ዘለና ነዚ ስቶክ ዝበልና ንበዓል ኮካ ኮላ? ኣነ እኮ ሼር ናይ ስቶክ ኣለኒ፣ ሼር ናይ ኮካ ኮላ እኮ ብርኪ ኣትየ ኣለኹ፣ ኣነ እኮ ኣፕል ይውንን እየ ክንብል ንኽእል ኢና። ኣፕል እዚ ኣይፎን ወይ ላፕቶፕ ዝውንኖ ዘይኮነ፣ ኣፕል ኣብቲ ካምፓኒ ክኸስቡ ከለዉ ይኸስብ፣ ክኸስሩ ከለዉ ይኸስር። ዝበዝሐ ግዜ ከም ዝበልናዮ ግን ቁጠባ ክውስኽ ጥራይ ዝረአ እንተዘይኮይኑ ካብ ሲስተም ወፃኢ ምኾኑ ነይሮም ማለት እዩ። ስለዚ ስለምንታይ ብኸመይ ንሽየጥ እኳ ቀስ ኢልና ክንሪኦ እንተኾንና፣ ንመጀመርያ እሞ ርዲት ንክህልወና ግን ኬክ፣ እንዳ ኬክ ሾፕ ሳራ ንበላ። ኦኬ፣ ሳራ ንበላ፣ እንዳ ኬክ ሾፕ ኣለዋ ንበላ፣ ከምዚ ንሪኦ ዘለና ማለት እዩ። ብዙሓት ካስተመርስ ረኺባ ዝገዝኡ ማለት እዩ። ብዙሓት ቆልዑ ክገዝኡላ እዮም ኬክ፣ ብዙሕ ከተእቱ እያ ገንዘብ። ስለዚ እንታይ ኢላ ክትሓስብ እያ? እሞ ፅቡቕቲ ክትከውን ኣለዋ እዛ ቢዝነስ ማለት እዩ። ኣነ ኣብ ሎንደን ጥራይ ዘለኹ ኣብ ማንቸስተር ክኸፍት እየ፣ ኣብ በርሚንግሃም ክኸፍት እየ፣ ኣብ ማያሚ ክኸፍት እየ፣ ኣብ ጀሩሳሌም ክኸፍት እየ፣ ኣብ ስቶክሆልም ክኸፍት እየ። ነዚ ክኸፍት ግን እንታይ ከድልየኒ? ካፒታል ከድልየኒ፣ ገንዘብ ከድልየኒ እያ ክትብል እያ ማለት እዩ። ስለዚ እኹል ገንዘብ ክህልዋ ኣይክእልን። ዋላ ደኣ ትሽጥ ደኣ እምበር እኹል ገንዘብ የብላን። እንታይ ክትገብር እያ ማለት እዩ? ብዙሕ ገንዘብ ስለ ዘእተወት ካፒታል። ክልተ ኣማራፂ ክህልዋ እያ። ሳራ ንዓይ ስለ ትፈልጠኒ፣ ብርሃነ ምሳይ ብርኪ ክትኣቱ ትኽእል ኢኻ ክትብለኒ እያ። እኹል ገንዘብ ዘይብለይ ክኸውን ይኽእል እየ፣ ማዕረ ንክዓቢ። ድሕሪ እንታይ ክትገብር እያ ማለት እዩ? ናብ ባንክ ከይዳ ገንዘብ ኣለቁሕኒ ክትብሎም እያ። መጀመርያ ኢንተረስት ኣሎ። ኢንተረስት ክቡር ስለ ዝኾነ ክትፈርሕ ትኽእል እያ፣ ሪስክ ክትወስዶ ኣይተድልን እያ። እቶም ባንክ ንባዕሎም ከዓ ዘይከለቅሕዋ ክእሉ እዮም። ናታ ክረዲት ፅቡቅ ዘይክኸውን ይኽእል እዩ፣ ሪስክ ክብልዋ ክእሉ እዮም። ስለዚ ብድሕሪኡ እንታይ ክትገብር እያ? ናብቲ ስቶክ ኤክስቸንጅስ ንብሎ ዘለና፣ ናብቲ ስቶክ ማርኬት ከተእትዎ እያ ነታ ናታ ኬክ ሾፕ ማለት እዩ። ኦፍኮርስ ኢሎም ኣይኮኑን ዝቕበልዋ፣ ብዙሕ ነገራት ኣለዎ ከተማልኦ ዝግባኣ። ኣብኡ ምስ ተቐበልዋ፣ ምስ ኣእተውዋ ግን ብርኪ ክንኣቱን ክንሸይጥን ክንገዝእን ንኽእል ኢና፣ ኣብኡ ክንከስብን ክንከስርን ንኽእል ኢና ኣብኡ ማለት እዩ። ስለዚ ንሳ ንእሽተይ ክፋል ሒዛ ክትተርፍ እያ። እቲ ዝተረፈ ኣነ፣ ንስኻ፣ ንስኺ ከዓ ብርኪ ምስኣ፣ ሼር ምስኣ ክንኣቱ ንኽእል ኢና። በዓል ኣፕል፣ በዓል ተስላ ብከምዚ ዓይነት መስርሕ ብምእታው እየን ኣብዚ ስቶክ ማርኬት ኣትዮም ንክንደይ ሃብታማት ሰብ ኣሀብቲሞም ዘለዉ። ዝበዝሕ ሰብ ሕጂ ዝብለኒ እንታይ እዩ? በዓል ኣፕል ካብ ዝጅምራ ደኣ እሞ ክንደይ ዓመታት ገይረን ኣለዋ፣ መኽሰብ ደኣ ሓሊፉ እንዲ። እዚ ዋረን ባፈት ኣብነት ክንህቦ ዝፀናሕና ንባዕሉ፣ ተዘይተጋጊ 2007 እዩ ጀሚሩ። ሕጂ ግን ዝበዝሐ ሼር ብርኪ ናቱ ኣብ ኣፕል እዩ ዘሎ። ካብ 40 ክሳብ 50 ፐርሰንት ዝኸውን ብርኪ ናይ እዚ ሃብታም 90 ሚልዮን ዝረኣናዮ ኣብ ኣፕል እዩ ጀሚሩ። ኣፕል መዓስ ዝጀመረት ንሱ ደንጉዩ ኣትዩ ግን ተገይሩ። ምስ ኣማዞን ሼር ክትኣቱ ትኽእል ኢኻ ንስኻ። ቅድሚ 10 ዓመት እዮም ጀሚሮም። ብዘየገድስ ክዓብይ እምነት እንተሃልይካ፣ እኹል እንተሃልይካ፣ ኣብ ፅርግያ ትሪኦም ኣብኡ ትሰርሕ እንተኮይንካ ምስኦም ኢንቨስት ክትገብር ትኽእል ኢኻ ንመጀመሪ ማለት እዩ። ስለዚ ብኸመይ ገንዘብ ክነእቱ ንኽእል እቲ ኣገዳሲ ዝኸውን ዘሎ? ብርክስ ኣቲና ብኸመይ ክነእቱ ንኽእል? ኦኬ፣ ክልተ ኮንሰፕትስ ወይ ከዓ ርድኢት ኣለዋ ዘገድሳና ኣብዚ። ኣፕሪሲዬሽን፣ ጠለብ ክረክብ ከሎ ማለት እዩ። ንኣብነት ኣፕል ክገዝእ ተደልዩ ሰብ፣ ፅቡቅ ኣይፎን ወፂኡ፣ ፅቡቅ ላፕቶፕ ወፂኡ፣ ፅቡቅ ማክቡክ ወፂኡ እንተኢሉ፣ ገንዘብ ብሕሱር ገዚእካ ብ10 ቅርሺ ዝገዛእካያ ብ50 ቅርሺ ክትሸጣ ትኽእል ኢኻ። ከምታ ናይ ዕዳጋ ኣባጊዕ እንተኸይድካ በጊዕ ብ100 ዝገዛእካያ ብ150 እንተሸይጥካ ክንደይ ከሲብካ ኣለኻ? 50 ቅርሺ ከሲብካ ኣለኻ። ልክዕ እዚ ስቶክ ብዘይ ድኻም ኣብ ኮምፒውተርካ ኣብ ሞባይልካ ጌርካ ክትገዝኣን ክትሸጣን ትኽእል ኢኻ። እዚ ካፒታል ኣፕሪሲዬሽን ወይ ከዓ ካፒታል ግሮዝ ኢልና ንፅውዖ እዩ። ስለዚ ኣብ ፋይናንስ እንታይ ይበሃል? እዚ ካብቲ ናይ ስቶክ ማርኬት ኢንቨስቲንግ ባይ ሎው ሰል ሃይ። ኦፍኮርስ ማዕረ ከምኡ ቀሊል ኣይኮነን። ብሕሱር ገዚእካ ብክቡር ሽጦ። ነቲ ኮንሰፕት ሓሳባት ግን ከምኡ ክኸውን ኣሎ። ስለዚ ኣነ ክገዝእ ከለኹ ወይ ኣነ ክሸይጥ ከለኹ ካልእ ሰብ ከዓ ዝገዝእ ወይ ይሸይጥ ኣሎ። እንተዘይኮይኑ ክሽየጥን ክልወጥን ኣይክእልን። ኩሉ ግዜ ሰብ ኣብ ዕዳጋ እዩ ዘሎ ማለት እዩ። ኣነ ክሸይጥ እየ፣ ንስኻ። ስለዚ ዝሸይጥ ክበዝሕ ከሎ ዋግኡ እንዳወሓደ ክውሕድ ከሎ፣ ዝገዝእ ክበዝሕ ከሎ ከዓ ዋግኡ እንዳኸበረ ክኸብር እዩ ማለት እዩ። It's very simple፣ ብጣዕሚ ቀሊል እዩ። ስለዚ ኣፕል እንተሪእና ኣብዚ ግሬት ኤግዛምፕል፣ ኣብዚ ዓመተ ምህረት እንተሪእናዮ 2020 እዩ፣ ኣብዚ ኮሮና ክራሽ ዘጋጠመሉ እንተሪእናያ ንሓንቲ ሼር 60 እያ ትሽየጥ ነይራ። ኣብዚ ግዜ እዚ እንተሪእናያ ግን ከባቢ 160 ኣላ። እዚኣ ስክሪንሾት ሕጂ ወሲድያ። ስለዚ ዓርቢ ትማሊ 160 ትሽየጥ ነይራ። ኣብቲ ሽዑ ግዜ ሓንቲ ሼር ዝገዛእካያ 60 ቅርሺ ዘቐመጥካያስ 100 ሒዛ ምመፃትካ ነይራ ማለት ኣብ ውሽጢ 3 ዓመት። ኦኬ፣ እዚ ናይ ሓንቲ ሼር እየ ዝበለኩ 60 ቅርሺ ጥራይ። ኦፍኮርስ 600 ተዝኸውን ነይሩ ከዓ 1000 ምኸሰብካ ነይርካ ማለት እዩ። 60,000 ተዝኸውን ነይሩ ከዓ ዌል 100,000 ምኸሰብካ ነይርካ ማለት እዩ። እቲ ገንዘብካ 60,000 ዋላ ኢንፍሌሽን ዳ 10 ሚእታዊት ይሃልዎ እምበር ስቲል ፕሮፊት መሃለወካ፣ መክሰብ መሃለወካ። እቲ ኮንሰፕት ናይዚ ግን ምርዳእ ግን እንታይ እዩ? ብሕሱር ገዚእካ ብክቡር ክትሸጦ ከለካ ካፒታል ኣፕሪሺዬሽን ወይ ከዓ ኣፕሪሺዬሽን ኢልና ንፅውዖ ዘለና እዩ። ካልኣይ ዲቪደንድ፣ እዚ ከዓ ብፅሒት። ኦኬ፣ ብፍላይ ንኣሽቱ እንተኮይኖም ወይ እንተኮይንና ኣብዚ ናይ ግሮዝ ስቶክስ ክንሪኦ ኢና እዩ ፍልልይ ናይ ቫልዩ ናይ ስቶክስ ናይ ግሮዝ ናይዚ ኢንካም ወይ ከዓ ዲቪደንድ ዝኸፍላ ክንሪኦ ኢና። ንግዚኡ ግን ንኣሽቱ እንተኮይንና ኣብዚ ግሮዝ ናይ ዕብየት ዘለዋ ተኪርና ኢንቨስት ተገበርና ሕማቅ ኣይኮነን። ኣብ ዲቪደንድ ዘተኩሩ ሰባት ከዓ ክህልዉ ይኽእሉ እዮም። ዲቪደንድ ከ እንታይ እዩ? ብፅሒት ማለት እዩ። ልክዕ ከምቲ ኣብ ባንክ ቀሚጥካ ገንዘብ ዝመፃካ ወይ ገዛ ገዚእካ ኣካሪኻዮ ሰሙናዊ ድዩ ወርሓዊ ገንዘብ ትቕበሎ፣ ኣብዚ ዲቪደንድ ከዓ ኣብ 3 ወርሒ 3 ወርሒ፣ 6 ወርሒ 6 ወርሒ ወይ ሜይቢ ወርሒ ወርሒ ዲቪደንድ ዝኸፍል ኣሎ። ከም ጋራንቲ ዓይነት ገንዘብ ዝመፃካ ማለት እዩ። ጋራንቲ ክብል ከለኹ ልዕሊ 25 ዓመት ኣብ ዲቪደንድ ምስ በፃሕና ፅቡቅ ጌርና ንመሃሮ ኢና። ኤኒወይ ናቱ ክላስ ሒዙ ስለ ዝመፅእ ንግዚኡ ግን ንኣብነት እዚኣ ሪያልቲ ኢንካም ትበሃል ዓመታዊ ገንዘብ ምስኣ ተቐሚጥካ 5 ፐርሰንት ገንዘብ ትኸፍለካ ወርሓዊ። ካብዚ ሓሙሽተ ምቃል ትኸፍለካ ገንዘብ ሓንቲ ሼር 60 ተኸቢልካስ ወርሓዊ 26 ቅርሺ ክመፃካ እዩ። ገንዘብካስ ገንዘብ ከምፅእ ጌርካ ኣለካ ማለት እዩ። እዚ ውሑድ እንድዩ ክትብሉ ትኽእሉ ኢኹም። ምስቲ ኮምፓውንዲንግ ብዙሕ ክመፅእ ይኽእል እዩ። እቲ ሼር ናትካ ብዙሕ እንተዝኸውን ነይሩ እዚ ገንዘብ ብዙሕ ክኸውን። ባንክ 1 ፐርሰንት ትኸፍለካ ኢልና ነርና። እዚ ሪያልቲ ኢንካም ግን 5 ፐርሰንት ትኸፍለካ ኣላ ኣብዚ ግዜ እዚ ማለት እዩ። ምዛ ሪያልቲ ኢንካም ናይ ገዛ ኢንቨስት ብምግባር ዘይትፈልጡዋ ክትኮኑ ትኽእሉ ኢኹም። ሪያልቲ ኢንካም ናይ ገዛውቲ ኢንቨስት ትገብር እያ። ስለዚ ምስቲ ገዛውቲ ኢንቨስት ዝገብርዎ ዋላ ምስኡ ሼር ክትኣቱ ትኽእል፣ ብርኪ ክትኣቱ ትኽእል ኢኻ ማለት እዩ። ቀሲልና ክንኣትዎ ኢና ናብኡ ከማን። ስለዚ ቀሊል እዩ። ካምፓኒ ክትከስብ ከላ ኣብ ወርሓዊ፣ ኣብ 3 ወርሒ ወይ ኣብ ዓመት ንዓ ዲቪደንድ 2 ፐርሰንት፣ 3 ፐርሰንት ናይ ታንኪ ምልክት ናይ የቐንየልና ናትና ብርኪ ምሳና ዝኣተኹም ኢሎም ገንዘብ ሂቡኻ ማለት እዩ። ስለዚ እዚ ሬጉላር ፓሲቭ ኢንካም ዓመታዊ፣ ወርሓዊ ወይ ኣብ 3 ወርሒ 3 ወርሒ ሬጉላር ዝኾነ ብዘይ ዝኾነ መፃእካ ገንዘብ ኳርተርሊ፣ የርሊ ክኸውን ይኽእል ብዘይገድስ ኣብ ምስ ንሪኤና ንሱ ንባዕሉ። ስለዚ እዚ ታንኪ ምሳና ሼር ናይ ዝኣተኻ ዝብሉኻ ዘለዉ ማለት እዩ። ስለዚ ዲቪደንድ ካት ዝበሃል ኣሎ። ዲቪደንድ እንተተቆሪፁ ግን ኦፍኮርስ ኣብ ካልእ ፅልዋታት ክህልዎ ክእል እዩ። ኣብኡ ግን ፅቡቅ ጌርና ክንሪኦ ኢና ናይ ዲቪደንድ። እቲ ኮንሰፕት ክትሕዝዎ ዘለኹም ኣብዚ ግን ብክልተ መገድታት መክሰብ ክንከስብ ንኽእል ኢና፣ ኣፕሪሺዬሽን ወይ ከዓ ዲቪደንድ። ሶ እዚአን እተን ኣዝየን ኣገደስቲ ዝኾና ኮንሰፕት። ኢንፍሌሽን ክብሪ ናይ ነገራት ክኸብር ከሎ፣ ኮምፓውንድ ኢንትረስት እቲ ወለድ ወለድ ክወልድ ከሎ፣ ስቶክ ማርኬት ብሓፈሽኡ ክትገዝኣሉን ትሸጠሉን ዕዳጋ። እዚ ስቶክ ኤክስቼንጅ ኣብ ዓዲ ዘሎ ደቂ ከምቲ ፍሩት ማርኬት ዝበልናዮ ማለት እዩ። ስቶክስ ኣብኡ ምስ ኣተዋ ብርኪ ምስ ኣተኻ ወይ ሼር ወይ ስቶክ ኢልና ንፅውዖ ማለት እዩ። ዲቪደንድ ከም ዝበልናዮ ኣብ 3 ወርሒ 3 ወርሒ ዝበዝሓ ማለት እዩ፣ ወይ ኣብ 6 ወርሒ ብፅሒት ዝህባኻ። ኣፕሪሺዬሽን ከዓ ብሕሱር ገዚእካ ብክቡር ትሸጦ ዘለኻ። ኦኬ፣ ናብ ሪስክ ክንኣቱ ኢና። ሕቶታት ክህልወኩም ይኽእል እዩ። ኣብ መወዳእታ ክትሓቱ ኢኹም፣ ፀገም የለን። ስቶክ ማርኬት እንታይ ሪስክ ኣለዎ ወይ ከዓ እንታይ ዓይነት ውፅኢት ኣምፂኡ ኣብ ዝሓለፈ ዓመታት እንተኢልና ኣብነት ከሪኦኩም ኣብዚ። ኦኬ፣ ያ፣ ኣብዚ ኣሎ። ኣብዚ ቫንጋርድ ትጥቀሙ ትኽእሉ ኢኹም። USA ዘለኹም ወላ ኣሜሪካ ዘለና፣ ኣይ ሚን ኢንግላንድ ዘለና ንጥቀመሉ ንኸውን ናቶም ኣፍልጦ ዘለኩም ማለት እዩ። ሶ ኢንካም ዝበሃል ኣሎ፣ ከምዚ ዲቪደንድ ዝበልናዮ ኢንካም ክኸውን እዩ፣ ወይ ከዓ ቦንድስ ዝበሃል ኣሎ። ቀስ ኢልና ክንበፅሖ ኢና። ግን ገንዘብ ንስኻ ንመንግስቲ ወይ ገለ ተለቅሖም፣ ከምቲ ኣብ ባንክ ንባንክ ለቂሕካዮም ኢኻ ዘለካ፣ ሪጋርድለስ ክትሓስቦ ዘለካ ወይ ክትሓስቦ ዘለኪ፣ ኣብ ባንክ ተቐሚጥካ ገንዘብካ ብተዘዋዋሪ ኣነ ኣለቂሕኩም ኣለኹ፣ ንስኹም ድሌትኩም ግበርዎ ኢኻ ትብሎም ዘለኻ። ስለዚ እዚ ዲቪደንድ ከዓ ንመንግስቲ ወይ ንዓበይቲ ካምፓኒታት ተለቅሐን ገንዘብ ከም ልቓሕ ማለት እዩ። ቦንድስ ንስኻ ንዓይ ተለቅሓኒ ዘይኮነስ ንመንግስቲ ወይ ገለ ተለቅሓሉ። ደሱ ይረአ ኣሎ ኸውን እዚ ናተይ ሓቀይ ዶ? የስ ብሬን። ኦኬ፣ ሶ ቦንድስ ኣለና። ሂስቶሪክ ሪስክ ኤንድ ሪዋርድ ኢና ክንርኢ። እዚ እንታይ ዓይነት ሪስክ ኣለዎ ወይ ከዓ እንታይ ዓይነት ውፅኢት ከምፃልና ይኽእል ማለት እዩ። ኦኬ፣ ኣብዚ 100 ሚእታዊት ኣብ ቦንድ ኣብ ልቓሕ ንመንግስቲ ጥራይ ተለቂሕናዮ፣ ከም መንግስቲ ክንወስዳ ኢና ንግዜኡ ከይግፍዓና ናይቲያ ቦንድስ ማለት እዩ፣ ከም ጋራንቲ ገንዘብ ኣብ ቦንድስ ተለቂሕካዮ ኣቨሬጅ እንተርኢናዮ ካብ ሽሕን ቤስት ይር እዩ ዘሎ እዚ ኣብ 1926 ክሳብ 2021 እንተርኢናዮ ብኣቨሬጅ ማለት እዩ 6 ሚእታዊት መኽሰብ ተረኺብዋ። 6 ሚእታዊት ውሑድ ከይመስለኩም ብዙሕ እዩ። ምክንያቱ ባንክ 0.1 ክሳብ 1 ፐርሰንት ዝህበካ ተኮይነን ኣብ 6 ፐርሰንት ክትረክበሉ ትኽእል ተኮይንካ ኣቨሬጅ፣ why would you put it in the bank? ስለምንታይ ኣብ ባንክ ተቐምጦ? ቤስት ይር 45 ሚእታዊት ዝተረኸበሉ ግዜ ነይሩ ይብለና ኣሎ ኣብዚ ማለት እዩ። እዚ ሪስክ ርእይዎ፣ ማይናስ 8 ዝበፅሓሉ ግዜ ነይሩ 1961። ብምንታይ ፅልዋታት እዩ? ኦፍኮርስ ማይክሮ ኢኮኖሚክስ ምስ በፃሕና ክንሪኦ ኢና። እቲ ዝኸሰረሉ ዓመታት 20 ዓመት ካብ 96 ብዘየገድስ ላዕልን ታሕትን ይበል፣ ኣቨሬጅ ናቱ ግን 6.3 መክሰብ ተረኪብዎ ኣሎ። ኣቨሬጅ፣ ኩሉ ግዜ ኣብ ኣቨሬጅ ኢና ንዛረብ፣ ምክንያቱ ኢንቨስት ሎንግ ተርም እዩ። ሓፂር ግዜ ሎም ገዚእካ ፅባሕ ትሸጦ ወል ኣብ ናይ ፅባሕ ናይ ዝመፅእ ዘሎ ክላስና ክኸውን እዩ፣ ብዛዕባ ትሬዲንግ ኢንቨስትን ፍልልይ ምስ ረኣና ማለት እዩ። ኦኬ፣ ስቶክስ ተረዲእና ኣሎ፣ ኣብ በዓል ኣፕል ተስላ ንብሎ ዘለና ማለት እዩ። ኣብ ስቶክስ 20 ሚእታዊት ኤግዛክትሊ ኣብ ውልቂ ጥራይ ዘይኮነ ዋላ ብዙሓት ከባቢ 500 ኣብነትና ክንወስድ ኣብዚ 500 ኣቨሬጅ ናይተን 500 ዓበይቲ ካምፓኒታት ናይ ኣሜሪካ፣ እዛ ካብ 1926 ኣቨሬጅ 7.5 ተረኪቡ ኣሎ። ኦኬ፣ ናብዚኣ ክመፀኩም። 100 ፐርሰንት ቦንድ እንተኮይኑ 6 ኣቨሬጅ፣ እዚ ዋላ 3 ዓመት ኔጌቲቭ ክኸውን ይኽእል እዩ። 20 ሚእታዊ ጥራይ ብምእታው ስቶክስ 7.5 ኮይኑ ኣቨሬጅ ናትካ ዝበዝሐ 4 ፐርሰንት፣ 16 ካብ 96 እቲ መክሰብ ዝኸሰርካሉ ማለት እዩ። ምኸሰርካ ነርካ ብውሕዱ እዩ እዚ 16 ሚእታዊት ምኸሰርካ። ብዘየገድስ ግን ንሎንግ ተርም you don't lose money፣ ገንዘብ ኣይትኸስርን ኢኻ። ኣካይዳኻ ክውስኖ ይኽእል እዩ። 30 ፐርሰንት ከምኡ ኣለና ኣብዚ። ኤኒወይ ትሕት ኢልና ክንርኢ ኢና። እዚ ባላንስ ወይ ከዓ ማእከላይ እንተኮይኑ ኸ? ኣብነት 50-50 ክንርኢ ኢና። 50 ሚእታዊት ንገንዘብ ኣለቂሕካ ንመንግስቲ፣ 50 ሚእታዊት ከዓ ኣብ በዓል ተስላ፣ ኣፕል፣ ማይክሮሶፍት ኢንቨስት ጌርካ ኢኻ። ከባቢ 9.3 ሚእታዊት ኣቨሬጅ ክትረክበሉ ኢኻ ማለት እዩ። ኣብ ዝሓለፈ ዓመታት ካብ 26 ጀሚርና ክንወርድ ኢና። ግሮዝ ከ? ከም ዝበልናዮ ንኣሽቱ እንተኮይና ዕድመ ኣብ ቦንድስ ገለ ኢንቨስት ምግባር ኣገዳሲ ይኮነን። ኣነ ክሳብ ሕጂ ኣብዛ ዘለኹ እዋን ባዕለይ ኣብ ቦንድስ ኢንቨስት ገይረ ኣይፈለጥን እየ። እንታይ ዳ ኣብ ስቶክስ ኣብ ግሮዝ፣ ብፍላይ ከም ዝበልናዮ ዕድመ ንእስ ዝበልና እንተኮይኑ፣ ዕስራታት እንተኮይና forget bonds, can invest all your money in growth። ፋይናንሻል ኣድቫይዘር ኣይኮንኩን፣ ዘክርዎ ከም ዝበልኩም። ኣብዚ ናይ ግሮዝ ወይ ናይ ዕብየት ንብለን ዘለና ካምፓኒታት 10.5 ኣቨሬጅ ንረኽቦ ኣለና ገንዘብ። ኢቨን ኢንፍሌሽን ዓመታዊ ኣይከውን እዩ ማዕረ ከምኡ እዩ። ኢንፍሌሽን ከምዚ ናይ ዩኬ ዘሎ 10.1 እንተዝኸውን ነይሩ ስቲል መክሰብ ኣለኒ፣ 0.4 ፐርሰንት ኣለኒ ማለት ነቲ ኢንፍሌሽን ስዒሩስ ብድሕሪኡ መክሰብ የምፅኣለይ ኣሎ። ራይት፣ 100 ፐርሰንት ስቶክስ ከ? 12.3 ፐርሰንት ፕሮፊት ተረኪቡ። ኦኬ፣ ናብዚኣ ናይ ሃብቲ ከምፃኩም ኢና። 12 ፐርሰንት ማዕረ ከመይ ገንዘብ ወይ ከዓ ፕሮፊት ክህልዎ ክእል? ናይ ባንክ ክንደይ ኢልና ኣብዚ? 0.1 ንበሎ ድሓን። ኣብዚ ንዓመት 12,000 ኢንቨስት ብምግባር ወዲ 18 ክኾንካ ዕድሜኻ ወዲ 39 ንበሎ፣ ኣብዚ እስኻ ሪታየር ትገብረሉ ወይ ጥሮታ ትወፃሉ ማለት እዩ። 21 ዓመት ኢንቨስት ብምግባር 252,000 መዋፈርካ ነርካ። ክሳብ ዘዋፈርካዮ ኣብቲ ኣብ ባንክ ማለት እዩ መክሰብካ ክንደይ ምኾነ? ከባቢ 2,536 ጥራይ ምኾነ ነይሩ ኣብ ባንክ 0.1 ብምርካብ እዩ እዚ። ኦኬ፣ ኣቨሬጅ እንታይ ክብለኩም ፀኒሐ ኣብዚ? 12.3 እንተዝኸውን ነይሩ ነጥቢ 3 እቲ ገንዘብ 1 ሚልዮን ምኾነ ነይሩ ማለት እዩ። 1,017,378 ምኾነ ነይሩ ማለት እዩ። ኦኬ፣ እዚ 21 ዓመት ክትፅበ ትኽእል ኢኻ፣ ኣብ ግምት ክኣቱ ኣለዎ። ክንደይ ዕድሜኻ ኣብ ግምት ክኣቱ ኣለዎ። ብዙሕ ነገራት ኣሎ። ዕብይ ዝበልካ ትኾንካ ቦንድስ ሕውስ ኣቢልካ ኢንቨስት ገበርካ ዝፅላእ ኣይኮነን። ንእስ ዝበልካ ትኾንካ ከዓ ኣግሬሲቭ ኢንቨስቲንግ ወይ ከዓ ኣብ በዓል ተስላ፣ ኣፕል፣ ማይክሮሶፍት ኢንቨስት ምግባር ኣብ ደሓን ዝኾነ ደረጃ ክትበፅሕ ትኽእል ኢኻ ኣብ ቅልጥፍ ዝበለ ማለት እዩ። ስለዚ ከም ዝረኣናዮ መክሰብ ኣለዎ፣ ሕማቕ ኣይኮነን። ብሓፈሻ እቲ ናትና ሪስክ ኤንድ ሪዋርድ ኣብ ግምት ብምእታው ኢንቨስት ክንገብር ንኽእል ኢና ማለት እዩ። ሶ ኣብዚ ዋላ ብሂስትሪ እንተሪእናዮ ናይ ሪስክ ኤንድ ሪዋርድ ኣገዳሲ ስለ ዝኾነ ኣብዚ እንተሪእናዮ እዚ ቀይሕ ቀይሕ ዘሎ ዕዳጋ ዝኸሰረሉ ወይ ከዓ ዝወሓደሉ ግዜ ጥራይ እዩ። እዚ ዝርእዮ 582 ፐርሰንት ን4,000 መዓልታት ስቶክ ማርኬት ኣፕ ዝኾነሉ እዩ። ኣብዚ ክንደይ ኮይኑ? ውሑዳት መዓልታት፣ ኦፍኮርስ ውሑድ ኣይኮነ፣ 50 ፐርሰንት ዳውን ኮይኑ፣ ኣብዚ ግን ከባቢ 500 ገለን ፐርሰንት ኢና ንብል ዘለና። ስለዚ ዝበዝሐ ግዜ ኣብዚኣ ንኣብነት ገንዘብካ ከይሸጥካያ ስኢልካ ተፀኒሕካ ክሳብ ኣብዚ ዓመት ተፀቢኻ ስቲል ዓብዪ ፕሮፊት ይህልወካ ከሎ፣ ኣብዚኣ ተፀቢኻ ተውፂእካ ከዓ እሞ ኦልረዲ እቲ ፋይናንሻል ፍሪደም ንብሎ ወይ ከዓ እቲ ናይ ሴኩሪቲ ናፅነት ናይ ገንዘብ ንብሎ ዘለና ክንረኽቦ ንኽእል ኢና ኣብዚ ግዜ እዚ ማለት እዩ። ስለዚ ዋረን ባፈት still, "If you don't find a way to make money while you sleep, you will die and you will work until you die." ክሳብ ትሞት ክትሰርሕ ክትነብር ኢኻ እዩ ዝብል ዘሎ። ስራሕ ሕማቕ ኣይኮነን። I love work, but at the same time እቲ ገንዘበይ ከስርሖ ከዓ ደስ ዝብለኒ እዩ። ስለዚ ናይ ሎሚ ትምህርትና እዚኣ ናይ ኢንቨስቲንግ ናይ ስቶክ ማርኬት መእተዊ፣ ከም መእተዊ ቀስ ብቀስ ኩሉ በብሓደ ክንሪኦ ኢና። እተን ተርሚኖሎጂ እንዳረኣኹም እንዳፀሓፍኩም ተኸይድኩም ብዙሕ ሓጋዚ ክኸውን እዩ። ክሳብ ሕጂ ጽን ኢልኩም ዝሰማዕኩምን እናመስገንኩ ናብ ሕቶታት ክንሰግር ኢና። ኢድና ሓፍ ክነብል ንኽእል ኢና። ደሱ፣ እዚ ከም መእተዊ፣ ሚት ኣለኻ መስለኒ መምህር። ከይድ በል። ያ፣ እዚ ከም መእተዊ፣ ከም ኢንትሮዳክሽን ሕሰብዎ። ስቶክ ማርኬት እንታይ ከም ዝኾነ ብዙሕ ርድኢት ዘይብሉ ሰብ ስለ ዝጸንሕ እዩ። ኦፍ ኮርስ ካብ ኔክስት ዊክ እንዳኸድና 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 ከዓ ሙሉእ ርድኢት ክህልወና እዩ። ስለዚ ዝኾነ ሕቶ ምስ ዝህልወኩም ሕጂ ብዛዕባ እዚ ሎሚ ዝተምሃርናዮ ጥራይ እንተትሓቱና ኣዝዩ ሓጋዚ ክኸውን እዩ። የቐንየለይ። ታንክ ዩ ብርሂን። ብዛዕባኡ ጥራይ ተትሓቱና ዘይኮነስ ብዛዕባኡ ጥራይ ሕተቱ እያ መልእኽቲ። ሕጂ እንታይ እዩ እቲ ትምህርቲ ካይዳናገር ካይሰፍሕ እምበር መልሲ ንዕኡ ተሳኢንዎ ኣይኮነን። ግን እንታይ ካብዚ ሎማዓንቲ ተማሃርናዮ እቲ ኮንሰፕት ኣዝዩ፣ እዚ ተርሚኖሎጂ ንሪኦ ዘለና ብጣዕሚ ከቢድ እዩ፣ ቀሊል ኣይኮነን። ቀስ ብቀስ ነቲ ሰብ ቀስ ብቀስ ንምእታው ማለት እዩ። ስለዚ እንድሕር ኣብ ናይ ሎማዓንቲ ሓቲትና ኣብቲ ዝመፅእ ሰንበት ከዓ ናይ ባዕሉ ርእስቲ ሒዛ ክትመፅእ እያ። ኣብኡ ከዓ ናቱ ንሓትት። ደን ሽዑ እታ ሰንበት ንሳ ግን ናይ ሎሚ ከተተኣሳስርዎ ትኽእሉ ኢኹም። ናይ ዝሓለፈና ፀገም ኣይኮነን። ካብኡ እቲ ክሮኖሎጂካል ኦርደር ብትኽክል እዩ ዝኸይድ ማለት እዩ። ሶ ታንክ ዩ ብርሂን። ናይ ብሓቂ 1 ሰዓት ወዲእልካ። ሕጂ እንታይ ኢና ከባቢ 30 ደቂቕ ናይ ሕቶን መልስን እያ። እንታይ እያ ግን ሞስትሊ 20 ደቂቕ ይኸውን ሕቶ፣ ኣብኡ እታ 10 ወይ ከዓ 5 ደቂቕ ከዓ እንታይ ኢና ክንገብሮ ናይ ማለት ዝኾነ ለበዋ ሪኮመንዴሽን ንዝመፅእ ሰንበት እውን እዚ ፈቲኹሞ ዶ ዘሎ፣ ምክንያቱ ሕጂ ይጅምሮ ዘሎ ብርሂን ካልእ እውን ክንቅፅል ኢና ከምኡ እንዳበለ ናብ ካልእ ናብ ሪል ስቴት ናብ ገለገለ ክንከይድ ኢና ማለት እዩ። ሶ መጀመርያ ፈቲኹሞ ዶ? ኣብ መወዳእታ እያ። ግን ሕጂ ናብ ሕቶታትኩም ክንኣቱ ኢና። ካብቲ ርእስትና ኣይንውፃእ፣ ኣይነንዋሓዮ፣ ኣሕፅር ነብሎ። ከምኡ እንዳበልካ ኣነ ይንውሕ ኣለኹ መስለኒ። ታንክ ዩ። ናፅነት ኢድ ክጀሚርክ ዘለኺ፣ ናፅነት ናባኺ ክበኪ። ኣብ ክረኽታ ናይ ቫንጋርድ ከዓ ሰዲደልኩም ኣለኹ ኣብ ቻት፣ ቸክ ክትገብሩዋ ትኽእሉ ኢኹም። እዚኣ ናይ ሪስክ ኤንድ ሪዋርድ ክንሪኣ ዝፀናሕና ባዕልኹም ፅቡቅ ጌርኩም ንምርኣይ ማለት እዩ። ኦኬ። ናፅነት ዕድል ተዋሂብክ ኣሎ። ናፅነት፣ ኣይፎን፣ በረኸት ፀጋይ፣ ተስፊት፣ ኣፌ፣ ኣብዚኦም ኢና ክንሕዝ ክንጅምር። ኦኬ። ናፅነት ኢድካ ሓፍ ኣቢልክ ኣለኺ። ኣንሚት ግበሮም ብርሂን። ሹር ሹር ሹር፣ የስ። Unmute themselves. Yes. ኦኬ። ያ፣ ባዕልካ ኣንሚት ጌርኩም ክትዛረቢ ትኽእል ኢኺ። ከም ካልእ ክሳብ ንሕተት ኢድና ሓፍ ከየበልና ኣይንሕተት ፕሊስ። ታንክ ዩ። ናፅነት፣ ክሓልፍ ናብ ኣይፎን ደን ናፅነት ተመለስና ኣይሪኦን ዘለኹ ዋላ። ተኽለወይኒ ፕሊስ ሚት ግበረባ። ተኽለወይኒ። ሚት ገይረ ኣለኹ። ኦኬ። ኣይፎን መን እያ? ቁፅሪ 2 ናፅነት ድሕሪ። ሰላም ንዓኹም ይኹን። ፍረ ህይወት እየ ዝበሃል። ነዊሕ እኳ ገበርኩን ምሳኹም፣ ግን ደሓን እየ ከዓ ማለት እተወሰነ ግዜ ኣብዚ ምሳኹም ኣትየ ይመሃር ኣለኹ። ኣዝዩ ብጣዕሚ ደስ ዘብልን ፅቡቅ ኣፍልጦ ዝህብ ንሕብረተሰብና ትምህርቲ እዩ። ፅቡቅ፣ ቀፅልዎ። ዳሕራይ ኣነ ክሓታ ደልየ ዘለኹ ሕቶ፣ ኣብ ዝኾነ ኢንቨስት ክንገብር ከለና ክሳራ ከጋጥም ይኽእል፣ መኽሰብ እውን ከጋጥም ይኽእል። ብተደጋጋሚ ካብ ዝሰማዕኽዋ እቲ ሕቶ ክትፈጥረለይ ዝኸኣለት ማለት እዩ። ኣብቲ ናትና ኢኮኖሚ ኣብኡ ሸር ጌርናዮ ዘለና ጥራይ ድዩ ፅልዋ ከምፃልና ዝኽእል፣ ወላ ኣብቲ ካልእ ናትና ኢኮኖሚ ማለት ካብቲ ሸር ጌርናዮ ዘለና ወፃኢ ኣብ ባንክና ኣብ ዝቕመጥ ገንዘብ ወይ ኣብ ህይወትና ዝኾነ ፀገም ክፈጥረልና ዝኽእል ነገር ኣሎ እዩ እንተ ደኣ ክሳራ ኣጋጢሙ ማለት እዩ? ንፅርቲ ዶ ታሕታ? ብትኽክል። ያ፣ ናፅነት ብርሂን ኣይሪአ ኣለኹ። ኖ፣ እቲ ፅቡቅ ጌረ እንተሒዘኪ ማለት እታ ነጥቢ ኢንቨስት ክትገብር ኩሉ ግዜ ቢዝነስ፣ ከም ዝበልኩ ቢዝነስ ፋይናንሻል ማኔጅመንት ተመሪቐ፣ ዋላ ቢዝነስ ክትገብር ከለኻ ቤት ምግቢ ተኸፊትካ ሰብ ክበልዑ ክመፁ ክኽእሉ ኣለዎም። እንተዘይኮይኑ ክትከስር ኢኻ ማለት፣ ናይ ገዛ ክራይ ወፃኢ ኣለካ፣ ሰራሕተኛ ወፃኢ ኣለካ። ስለዚ ምስ ዝተተሓሓዘ እዩ። ንኣብነት ንስኺ ሕጂ ኣብ በዓል ኣፕል ወይ ማይክሮሶፍት ኢንቨስት ተጌርኪ ንዕኦም ዝገዝኣሎም እንተስኢኖም ዋና ኮይንኪ ስለ ዘለኺ ኣብቲ ብርኪ ጥራይ ክትከስሪ ትኽእሊ። እንተዘይኮይኑ ካልእ ክሳራ የብሉን። እቲ ናይ ባንክታት ገለ ዝበልክዮ ግን ካልእ ኣርእስቲ፣ ሜቢ ኣነፅር ኣቢልካ ዶ ክትነግረኒ ዋላ እቲ ናይ ባንክ ተረዲኣትካ ደሱ? ሹር፣ ያ። እንታይ እያ ትብል ዘላ? ዋላ ኣብ ገንዘብና ዋላ ኣብ ባንክና ዘሎ ገንዘብ እውን ዲና ክንከስር ንኽእል እያ ምስቱ ናይ ኢንቨስት? የስ፣ ኣብ ባንክ ዘሎ እቲ ቀንዲ ክሳራ ናይ ኢንፍሌሽን እንዲ ዝኸውን ዘሎ፣ ብሰንኪ ኢንፍሌሽን ክብሪ ናይቲ ገንዘቡ ክጎድል ይኽእል ኢልና። ብተወሳኺ depends on where you live፣ ኣበይ ከም ትቕመጢ ወላ ክውስኖ ክእል እዩ። ብሓፈሻ ኣብ ዝሓለፈ ክላስ ግን ሂብና ነርና፣ ትዝክሪ ተኮይንኪ፣ ንኣብነት ዩኬ ክሳብ 82,000 ክምለሰልካ ክእል እዩ። ብድሕሪኡ ፈሻ ናይታ ባንክ ተጋጢሙ ክምለሰልካ ይክእልኒ። ከምኣ ተኮይና ትሕቶ ማለት እዩ። ናይ ዩኤስኤ ተኮይኑ 250። ይቕረታ እያ፣ ኣብ ሽወደን እየ ዝቕመጥ። ብተወሳኺ እታ ናተይ ሕቶ ከመይ እያ ነይራ? ንኣብነት ኣብ ኣፕል እንተ ደኣ ብርኪ ኣቲና፣ ኣብኡ ነእትዎ ገንዘብ ኣለና እዩ። ብርኪ ክነእቱ ከለና ንኸፍሎ ገንዘብ ኣለና እዩ። እንተ ደኣ ክሳራ ኣጋጢሙ እቲ ኣብኡ ኣቲናዮ ዘለና ገንዘብ ንዑ ጥራይ ድዩ ፅልዋ ዝገብረሉ፣ ወላስ ካብኡ ወፃኢ ኣብቲ ካልእ ገንዘብና ኣብቲ ናትና ካልእ ኢኮኖሚ ዝኾነ ከምፅእ ዝኽእል ነገራት ኣሎ እዩ? ኖ፣ ኣብ ናትኪ ካልእ ፋይናንስ ወላ ሓንቲ ፅልዋ የብሉን። እቲ ንስኺ ንኣብነት ማትስ ክገብረልኪ እየ ዳሕና ኣብዚ ሼር። ኦኬ፣ ሕጂ እስኺ ንሓንቲ ሼር ናይ ኣፕል 100 እንተኮይና፣ ኦኬ፣ ንስኺ 1,000 እንተገዚእኪ፣ ንሳ 50 ሚእታዊት ዳውን እንተኮይና ናይ ኣፕል ማለት እዩ፣ እቲ ብርኪ ገዚእክሉ ዘለኺ ገንዘብኪ 1,000 ዝነበረ ተዋፊርክዮ ዝነበርኪ ጥራይ 500 ክተርፍ። እዚ ክሳብ ዘይሸጥክዮ ኣይከሰርክን ኣለኺ። ኦኬ፣ እንተዘይሸጥክዮ እንተተፀቢኺ እንተተመሊሳ ስቲል ካብ 500 ወሪዳ ዝነበረት ካብ 50 ኮይና ነይራ ማለት እዩ። 50 ወሪዳ ዝነበረት 200 እንተወሪዳ እቲ ክንደይ ክኾነልኪ? 2,000 ክኾነልኪ እዩ ሽዑ ከዓ ማለት እዩ። እስኺ ኢንቨስት ዘይገበርክዮ ካብቲ ብርኪ ዘይኣተክሉ ገንዘብ ግን ወላ ሓንቲ ኣይጎድለክን እዩ ዘሎ። ኣሳ ነይራ ሓተ ንፁር። Thank you. እሺ፣ ኦኬ፣ thank you። ስለዚ እቲ ዘዋፈርናዮ ገንዘብ ጥራይና፣ እቲ ብርኪ ኣቲናሉ ዘለና ጥራይ ክጎድልን ክውስኽን ዝኽእል እምበር ዘየዋፈርናዮ እንተኮይኑ ወላ ሓንቲ ዝተናኽፍ ወይ ከዓ ምስኡ ዘተሓሕዝ የብሉን። Thank you. Thank you፣ የቐንየለይ። ኦኬ፣ ፅቡቅ። Thank you ብርሂን። ድሕሪኡ ናብ ኣይፎን፣ ኦኬ፣ ኣይፎን ከይትዛረብ ፀኒሕኪ፣ በረኸት ፀጋይ። ኦኬ፣ thank you። ሓደሽ ስለ ዝኾና ናብዚ ስቶክስ ቁሩብ ኣብ ተርሚኖሎጂ ዘይተረዳእና ኣለዋ ማለት እዩ። ንኣብነት ግሮውዝ እንድሕር ኮይኑስ ዕድሜኻ ዕብይ ዝበለ እንድሕር ኮንካ ኣብ ግሮውዝ ክትኣቱ ኣለካ። ኖ፣ ዕድሜኻ ዕብይ ዝበለ ተኮይኑ ኣብ ቦንድ ክትኣቱ ኣለካ። ንእስ ዝበልካ ተኮንካ ኣብ ግሮውዝ ትብል ፀኒሓ እሞ እጂ ተን ዲፈረንስ ናይታ ቦንድ ኤንድ ግሮውዝ ኣብርህ ክተብለልና ደሊ። ፅብቕቲ ሕቶ። መን ኢልካ ንስሙ? በረኸት? እሺ፣ ኦኬ፣ thank you በረኸት። ያ፣ እቲ ናይ ዕድመ ዝበልናዮ፣ ነዊሕ ዕድመ እንተሃሊካ ሪስክ ክትወስድ ወላ ግዜ ምሳኻ ክህሉ ስለ ዝኽእል። ኦኬ። So ቦንድ እንተኮይኑ of course ናቱ ትምህርቲ ንባዕሉ ሒዙ ክመፅእ ክእል እዩ። ቦንድ እንተኮይኑ ዓመታዊ ንኣብነት 5% ዝህቡካ እንተኮይኖም ጋራንቲ ኢንካም ኣለካ 5 ሚእታዊት ዓመታዊ ማለት እዩ። ኦኬ፣ ስለዚ እቲያ ቦንድ ትወስኽ ትቐንስ ጋራንቲ ገንዘብ ወይ ከዓ ሹር ዝኾነ ገንዘብ ኣለካ 5 ሚእታዊት። ንኣብነት 1,000 እንተዋፊርካስ 50 ቅርሺ ኣለዋካ ብውሕዱ ማለት እዩ ብዓመት። ኦኬ። ኦኬ። ናይ ግሮውዝ ዝበልናየን ግን ንኣብነት በዓል ቴክኖሎጂ፣ ንኣብነት እዚኦም ዙም ንጥቀመሎም ዘለና ሼር ክትኣቱ ትኽእል ኢኻ ምስኦም። ኦኬ፣ ዙም እንተኮይኑ ግን ሓንቲ ግዜ እሶም ልቓሕ ኣይህቡኻን እዮም ወይ ዲቪደንድ ኣይከፍሉኻን እዮም ዘለዉ። ስለዚ ስቶክ እንተወሪዳ ንክትምለስ ግዜ ክወስደላ ይኽእል እዩ። ተረዲእካኒ? ስለዚ ከሲርካ ክትሸጣ ትኽእል፣ ትሸጣ ኣለካ ኣብዚ ማለት እዩ። ዕድመ እንተሃሊካ ግን ክትፅበያ ኢኻ። ስለ ንነዊሕ ተፀቢኻ ከምቲ ዝረኣናዮ ብኣቨሬጅ እቲ ገንዘብ ምምላሱ ይተርፎን እዩ ንድሕሪት ንምባል እያ። ሒዝካኒ? ተረዲእካ። ያ፣ ስለዚ እዚኣ ኣብዚ ዝረኣናያ ንዓ ትድግፍ እያ፣ ሪስክ ኤንድ ሪዋርድ ማለት እዩ። ሕጂ ኣብ ግሮውዝ እንድሕር ኮይኑስ እቲ ገንዘብ ምስ ሃብካስ እቲ ክፍሊት ዓመታዊ ከም ናይ ቦንድ የለን? ሓደ የስ፣ ናይ ቦንድ ክፍሊት የብልካን ወይ ከም ዲቪደንድ ክንብሎ ንኽእል፣ ዋላ ዲቪደንድ ኣይከፍላን ኢና ክንብለን። ካልኣይ ኣግረሲቭ እየን ንሰን፣ ኣብዚ ዝመፀ ቴክኖሎጂ እየን ዘምፅኣ። ኣብዚ ግዜ እዚ ሕጂ ብዛዕባ ኣርቲፊሻል ኢንተሊጀንስ ገለ ዝበሃል ሪኢኻ ኣለኻ? ኦኬ፣ ሕጂ እዚኦም ኣብ ፊሒ ከይኮን ኣብ ማይክሮሶፍት ሕጂ ክንሪኦም ከለና እዚኦም ኦፐን ኤኣይ ዝበሃል ዝውንንዎ እዮም። ሓደ ካብቲ ዝበለፀ ኣርቲፊሻል ኢንተሊጀንስ ኣብዚ ግዜ እዚ። ጉግል ሕጂ ምስኦም ውድድር ስለ ዝኾኑ እንታይ ገይሮም? ኣግረሲቭ ስለ ዝኾኑ ከምኡ ዓይነት ኢንቨስት ክገብሩ ኢሎም ቁሩብ ሪስክ ወሲዶም ንእሽተይ ፀገም ኣጋጢማቶም፣ እቲ ገንዘብ ናቱ ክብሪ ከዓ ቀኒሱ ነይሩ ማለት እዩ። ሕጂ እንታይ እዮም ዝገብሩ ንሶም? ኣግረሲቭ እዮም ኢንቨስት ክገብሩ ከለዉ፣ ንክዓብዩ ጥራይ እዮም ዝደልዩ። ሪስክ ይወስዱ ኣለዉ ማለት እዩ እቶም ካምፓኒ። ስለዚ ምስቶም ሪስክ ዝወስዱ፣ ሪስክ ትወስድ ተሃሊኻ ንስኻ ኦፍኮርስ ንነዊሕ ክትፅበዮ ክትክእል ኣለካ። ምክንያቱ ኢንቨስት ክገብሩ ከለዉ ነዊሕ ዝዓለመ እዮም ንሶም ሪስክ ዝወስዱ ዘለዉ። ንድሕሪ 5 ዓመት 10 ዓመት ክፅበዮም ዝኽእል ማለት እዩ። ስለዚ ሓንቲ ግዜ ዝወረደት ካምፓኒስ ንክትምለስ ግዜ ክወስድላ ስለ ዝኽእል ንምባል እዩ። ክትሸጦ ከተብሎ ትኽእል ኢኻ ኣብቲ መንጎ፣ ግን እንድሕር ኣብቲ ወሪዱ ከሎ ሸጥካዮ ክትከስር ኢኻ፣ እንድሕር ነዊሕ ጸቢኻዮ ክትከስር ኢኻ። ሳያ ማለት እዩ። Good point, yes. Okay, thank you. Yeah, thank you በረኸት። ንእሽተይ ክምብላልካ ደ ብርሂን ዋላ ክትፅባቕ ኣለና? Sure, you can. እቲ ቦንድ እንታይ እዩ? ከም ሎን ንሓደ ሰብ እንታይ ኢኻ ትህቦ ዘለካ መሲሉካ በረኸት? ንሓደ ሰብ ንብርሃና ንኣብነት ሞስትሊ ናይ ጋቨርመንት እዮም፣ ከምኡ ዝበሎ ጋቨርመንታል እዩ። That's why safe ይውሕስ እዩ ማለት እዩ። ቦንድ ዳርጋ ዳውን ኣይኮንን ኢኻ ትብሎ። ሕጂ ህንካ ብርሃነ 100 ቅርሸይ ንዓመት ስርሓላ ኢልካ ትብሎ ኣለኻ። ስለዚ ዳርጋ ጋቨርመንት ክሳብ ዝኾነ ዋላ ንሱ ባንክራፕሲ እንድሕር ኮይነ ገንዘብ ፕሪንት ገይሩ ክበካ ክእል እዩ እታ ገንዘብካ ማለት እዩ። እቲ ቫሊኣ ክትቅንስ ትኽእል እያ ናይታ ቦንድ። ንስኻ ግን ን6 ወርሒ ዲኻ ተሰማሚዕካ፣ ንዓመት ዲኻ ተሰማሚዕካ፣ ን10 ዓመት ዲኻ ተሰማሚዕካ፣ ብኸምኣ ኢኻ ትረኽባ። እቲ ከምኡ ዝበሎ ግን ናይ ፕራይቨት ኢንቨስተር ግን ሪስክ ኣለካ፣ ሃይ ሪዋርድ ክመፅእ ይኽእል እዩ፣ ብጣዕሚ ብዙሕ መክሰብ ክትረክብ ትኽእል ኢኻ። እቲ ቦንድ ግን ሰለስተ ኣርባዕተ፣ ብሕጂ ብዘለናዮ ግዜ ከልፊ ኣርባዕተ እያ ማለት እዩ። So I hope ተረዲኣትካ ትኸውን እያ ብርሂን፣ በሬ ማለት እዩ። ተረዲኣትኒ። ከም ተወሳኺ ከምቲ ኣቐዲመ ዝሓበርኩኹም ኣብ መእተዊ፣ ደንጊኹም ኣትዮም ከይትኾኑ እምበር፣ ብዛዕባ ቦንድስ ናይ በይኑ ትምህርቲ ሒዙ መፅእ፣ ናይ በዓል ግሮውዝ ናይ በዓሉ እንታይ ዓይነት ሪስክ ኣለዎ፣ እንታይ ዓይነት ሒዙ ክመፅእ ክእል እዩ። እዚ ሓፈሻዊ ኦቨርቪው ጥራይ ኢና ርኢናዮ ዘለና። ሓደ ብሓደ እዩ። ሕጂ ካብቲ I know ከም ወይ ዝበልኩም ሓደሽ ስለ ዝኾንኩም፣ ነቲ ተርሚኖሎጂ እውን ሓድሽ ስለ ዝኾነ ብዙሕ ሕቶ ይመፅእ ኣሎ፣ ግን መፅእ ናይ ባዕላ በንድ ኣርእስትስ ባዕላ ክትመፅያ። ተስፊት፣ thank you. ሰላም ሰላም። ሰላም ተስፊት። እዚኡ ፅቡቅ ነው። እንደገና እኮ ድሒረ ኣትየ። I think ክልተ ሕቶ ኣለዋኒ። ኣብ ምስ ፖለቲካስ ይተሓሓዝ፣ መተሓዝ ኣለዎ ድዩ? ንኣብነት ናይ ኣሊባባ ተሪእናስ ዳውን ይኸውን ዘለና፣ ጠቕላላ የለን ማለት እዩ። ሓንቲ ከዓ ኣብ ገንዘብና እንድሕር ኣድሊናስ፣ ሊኩዊድ እዩ ዝበሃል ሓቂ፣ ኣብ ህይወትናስ እንታይ ከም ዝመፀና ኣይንፈልጥን ኢና። ካልእ ሕማም ኣሎ፣ ካልእ ኣሎስ፣ ቀልጢፍና ክንረኽቦ ንኽእል ኢና እቲ ገንዘብ፣ ከምዚ ንኣብነት ከምዚ ባንኪ ቀልጢፍካ ተውፅኦ፣ ምስ ወፈርካ ኣብቲ ስቶክ ማርኬት ቀልጢፍካ ተውፅኦ ትኽእል ኢኻ ኢኩዊቲ። Thank you ተስፊት። Yeah፣ ተቀዳሚቲ ፖለቲክስ ተተሓሓዘ ኣሎ። Of course እዚ ስቶክ ማርኬት ከም ዝቀዲምና ዝሓበርናዮ ነዊሕ ስለ ዝኸይድ ኣብቲ ማክሮ ኢኮኖሚክስ ክንበፅሕ ከለና እንታይ ዓይነት ፅልዋ ክገብረሉ ይኽእል ፖለቲክስ ኣብ ስቶክ ማርኬት ክንሪኦ ኢና። ክትመርፅ ከለካ ናይ ኣሜሪካ ዲኻ ትመርፅ፣ ኣብ ምንታይ ኢኻ ዳይቨርሲፋይ ክትገብሮ ወይ ከተዛንቆ፣ እንታይ ዓይነት ስቶክስ ቦንድስ ዲኻ ክትመርፅ፣ ኣብዚ ፅቡቅ ጌርና ክንመፆ ኢና። ምስቲ ፖለቲክስ ፍልልይ ዘለዎ ማለት እዩ። ኣብቲ ገንዘብ ዝበልካዮ ልክዕ ከም ናይ ባንክ ክትወፅኦ ትኽእል ኢኻ። maybe 2 መዓልቲ ገለ ክወስድ ይኽእል እዩ። ካብ ብሮከሬጅ ናብ ብሮከሬጅ ክፈላለ ይኽእል እዩ። ብሓፈሻ ግን ልክዕ ከምቲ ባንክ ተውፅኦ ኣብ ድሌትካ ሰዓት ብምሻጥ ከተውፅኦ ትኽእል። መጀመርያ ግን እታ መሸጣ ክትወፅያ ክትሸጦ ትኽእል ኢኻ። ካብኡ ንክትገላገል ኢና ዝበልና ግን ከባቢ 3 ወርሒ 6 ወርሒ ዝኸውን ናብ ስድራ ዝስደድ ድዩ ወይ ንዓኻ ድዩ ኤመርጀንሲ ፋንድ ምትሓዝካ ኣገዳስነት ክህልዎ ይኽእል ዝበልናዮ ማለት እዩ። So yeah, I hope ነፂራትልካ ትኸውን። ናይቲያ ፖለቲክስ ዝበልካያ ግን ምስ ኢኮኖሚ ክንዛረበላ መወዳእታ ክትመፅያ ስቶክ ማርኬት ምስ ወዳእና ማለት እዩ። እቲ ኮንሰፕት ሓሳባት ናይ ስቶክ ማርኬት ኣብዚ ከም ጀመርቲ ገይረ ወሲደኩም ዘለኹ ክገልፅ ከለኹ ነቶም ጀመርቲ መጀመርያ ፅቡቅ ገይሩ ይርድኣና። እቲ ቁርብ ኣፍልጦ ዘለና ኣብ መወዳእታ ንዓኹም ዝኸውን ከዓ ክመፅእ ይኽእል እዩ። Thank you. ኣብ ክሳይከ ኣብ መዓልታዊ ንግድን ኣብ ሎንግ ናይ ንሳ ከማን ናይ ዝመፅእ ዘሎ ክላስና ክትከውን እያ። መጀመርያ ኣተኻን እምበር ዝመፅእ ዘሎ ሰሙን ብዛዕባ ፍልልይ ናይ ጋምብሊንግ፣ ናይ ትሬዲንግ፣ ናይ ኢንቨስቲንግ ክመፀና እዩ። ናይ ሎንግ ተርም፣ ናይ ሓፂር ግዜ ፕላስ ምስ ጋምብሊንግ እንታይ ዘተሓሕዝ ኣለዎ እሱ ዝትንክፍ ትምህርቲ ክህልወና ኔክስት ዊክ። ታንኪ ተስፊት። ኣፍየ። ሰላም ኣፍየ። ኣፍየ ኣንሚት ግበራ። Thank you, thank you, ብርሂን ኤንደሱ። ስለቲ ኩሉ ትገብርዎ ዘለኹም ስታይ እንዳመስገንኩ ሞራል እንዳሃብኩ፣ እቲ ትምህርቲ ኣዝዩ ገዳሲ ስለ ዝኾነ ምናልባት ነቲኦም መባእታዊ ፍልጦ ዘለና ብዛዕባ እዚ ደጋጊምና ክንሰምዖ እውን ሰሚዕና ከዓ ክሕግዘና ስለ ዝኽእል ነቲ ሪከርድ ትገብርዎ ዘለኹም ብኸመይ ክንረኽቦ ንኽእል፣ ዝከኣል እንድሕር ኮይኑ ክትከፋፍሉና፣ ዝከኣል እንድሕር ኮይኑ ደጋጊምና ክንመሃረሉ ንምባል እዩ። ፅብቕቲ ነጥቢ እያ ኣፌ። ኣብ ዩቱብ ይዝርጋሕ ስለ ዘሎ ኣብ ዩቱብ ብምኻድ ክትደጋግሞ ትኽእሉ ክሳብ ድሌት። ከም ዝበልካዮ ግን ኣገዳሲ እዩ ምድግጋም። ኦፍኮርስ እቲ ተርሚኖሎጂ ዘሎ እንዳፀሓፍና እንዳደጋገምና ክንከይድ ንኽእል ኢና። ፊደል ኣካዳሚ ፋይናንሻል ኤዱኬሽን እንተኢልካ ክትረኽቦ ትኽእል ኢኻ። ሊንክ ክሰደልኩም እየ በዚ ናይ ቻት። Thank you, thank you ብሪ። Thank you, thank you. Thank you. All right. ተስፋ። Yeah, thank you የሕዋት ብርሄን ደሱ። ኣነ ክሓተን ደልየ ዘለኹ ሓንቲ ኣብ ናይ ኢንፍሉወንስ ምስ ዘጋጥም ሲ ንኣብነት ገንዘብካ ምስ ዘይተውፅኦ ከይውፃእካዮ ስቕ ምስ ትብል ኣብኡ ሲ ክሳብ ዜሮ ክሳራ ከጋጥመካ ክእል ዶ? ጠቕላላ ክትከስር ትኽእል ዶ ከይውፃእካዮ? ኢንፍሉወንስ ኣጋጢሙስ ዋላ እውን እንተተመሊሱ ትሕቲ ዜሮ ወሪዱ ገንዘብካ ክትከስር ትኽእል ዶ? ካልኣይቲ ከዓ ኣብዚኣ ናይ ስቶክ ኤክስቼንጅን ስቶክ ማርኬት ዘሎ ፍልልይ ሲ ንኣብነት ኣብ ሆላንድ ኢልካ ፀኒሕካ፣ ኣነ ኣብ ሆላንድ እየ ዝቕመጥ። ኣብ ሆላንድ ሕጂ ብናይ ስቶክ ማርኬት ጥራይ ዲና ወፍሪ ክንገብር ንኽእል ሲ ወይ ስቶክ ኤክስቼንጅ ሶሪ ወይሲ ዋላ ብናይ ስቶክ ማርኬት እውን ኣሎ? ከመይ እቲ ናተን ዘሎ ፍልልይ ኣይነፀረትለይን። Thank you. እታ ካልኣይቲ ክመፃካ ስቶክ ኤክስቼንጅ ስቶክ ማርኬት ክትብል ከለካ ስቶክ ማርኬት ጀስት ክልቲኡ ሓደ ዓይነት እዩ። ስቶክ ማርኬት ክበሃል ከሎ ሓፈሻዊ መፀውዒ ንጥቀመሉ ተርሚኖሎጂ ወይ ቃል እዩ ዝኸውን ዘሎ። ኦኬ፣ ስቶክ ኤክስቼንጅ ከዓ ነናቱ ኣብ ዓዱ ዘለዎ እዩ እቲ ዕዳጋ ስቶክ ኤክስቼንጅ ኢልና ንፅውዖ ዘለና። ስለዚ ሓንቲ ካምፓኒ ንኣብነት ኮካ ኮላ ክንወስድ ኢና፣ ሓደ ሰብ ይውንና እንተነይሩ ወይ 10 ይኹኑ ብዘየገድስ ኣብ ፓብሊክ ኣይኣተወት ነይራ። ኣብ ሓፈሻዊ ኣብ መጀመርያ ክትኣቱ ከላ ናብዚ ፓብሊክ ናብዚ IPO ንብሎ ዘለና ብናታ ስቶክ ኤክስቼንጅ ገይራ እያ ትሓልፍ። በቲ ናይ ንኣብነት ናይ ደች ካምፓኒ ተኮይና በቲ ናይ ሆላንድ ዘሎ ስቶክ ኤክስቼንጅ which is ኣምስተርዳም ስቶክ ኤክስቼንጅ ዝበሃል ኣብኡ እያ መጀመርያ ሊስት ትኸውን። ኦኬ። ኦኬ። ንዑ ኢና ሕጂ ስቶክ ኤክስቼንጅ ንብሎ ዘለና። ናይቲ ናይ ኣምስተርዳም ዘሎ ኣምስተርዳም ስቶክ ኤክስቼንጅ ኢልና ንፅውዖ ዘለና። ኣምስተርዳም ስቶክ ማርኬት ዘይኮነ ስቶክ ማርኬት ጀስት ሓፈሻዊ ንኩሉ፣ ነታ ናይ ኣምስተርዳም ዘላ ኣምስተርዳም ስቶክ ኤክስቼንጅ ንብላ። ኣብኡ ሕጂ ሊስት ትኸውን ወይ ከዓ ትዝርጋሕ። ብድሕሪኡ ንሶም ከዓ ኦፍኮርስ ኣብኡ መምበርስ ዝኾኑ ከም በዓል ብሮከርስ ዝበልናዮም ንዕኦም ብምምራፅ ኢኻ ንስኻ ተዋፍሮ ዘለኻ ማለት እዩ። ንኣብነት ከም በዓል ኢቶሮ፣ ከም በዓል ትሬዲንግ 212፣ ኣይ ቲንክ ናይ ሆላንድ ከዓ ሓንቲ ኣገዳሲት ብሮከር ኣላ ክትጥቀመላ። ስለዚ ዳይሬክትሊ ከማን ኣይኮንካ ንስኻ ናብቲ ስቶክ ኤክስቼንጅ ትኸይድ። ቅድሚ ሕጂ ቴሌፎን ደዊልካ ገለመለ ነይሩ። ኣብዚ ግዜ እዚ ግን ታንክስ ቱ ቴክኖሎጂ ምስ ሓንቲ ብሮከር ሬጂስተርድ ዝኾነት ኣብቲ ዩሮፕ ማለት እዩ፣ ምስኣ ብምዃን ኢኻ ኢንቨስት ክትገብረሉ ትኽእል ወይ ከተዋፍረሉ ትኽእል። እታ ቀዳመይቲ እንታይ ሕቶ ነይራ ከተዘክረኒ ዶ? ይቕሬታ። እታ ቀዳመይቲ ዝነበረት ብዛዕባ ናይ ኢንፍሉወንስ ኣብ ዘጋጥመሉ ሲ ንኣብነት ትሕቲ ናይ 50% ወይ እንተጋጢሙስ ገንዘብካ ፍርቂ፣ ልዕሊ ፍርቂ ክትከስር ትኽእል ኢኻ ኢልካ። ጠቕላላ ክሳብ ዜሮ ኣብ ዝወርደሉ ኸ ታሕቲ ዝወርደሉ ሲ ከየውፃእካ ዋላ ስቕ እንተልካስ ክሳብ ናይ ዜሮ ምኽሳር የጋጥመካ ዶ? ጠቕላላ ገንዘብካ ምኽሳር የጋጥመካ ዶ ወይሲ ኣብ ከምኡ ተኽእሎ የለን? ፅብቕቲ ሕቶ እያ፣ ብጣዕሚ ፅብቕቲ ሕቶ። ታንክ ዩ። ያ፣ ባንክራፕሲ ዝበሃል ኣሎ። ጥፈሻ ጠቕላላ ተጋጢምዋ እቲያ ካምፓኒ ኦፍኮርስ ገንዘብካ ክምለሰልካ ይኽእል ናብቲ ሽዑ ግዜ። ምክንያቱ ኣብዚ እንታይ ኢና ክንሓስቦ ዘለና፣ እንታይ እዮም ዝብልዎ፣ ሓንቲ ዝፈትዋላ ክደግመ ሕጂ ከማ owning a share of stock is like owning a great percentage of a great business ኢሎሞ፣ a small percentage of a great business። ስለዚ ሓንቲ ሼር ወይ ብርክ ናይ ሓንቲ ካምፓኒ ብምውናንስ ዋናኒ ናይ ሓንቲ ብልፅቲ ካምፓኒ ኮይንካ ኣለኻ። ስለዚ ክትጥፍሽ ዘይትኽእል ካምፓኒ ብምምራፅ ኢኻ ንስኻ ኢንቨስት ክትገብር ዝግባኣካ እምበር ንስኻ ኦውነር ኢኻ፣ ዋና ኢኻ ኮንካ ዘለኻ፣ ብተዘዋዋሪ ሼር ሆልደር ኢኻ። ስለዚ ንሳ ተጠፊሻ ገንዘብካ ጠፊሹ ኣሎ ማለት እዩ። ከምታ ዝበልናያ ንስኻ ቤት ምግቢ ተኸፊትካ ቤት ምግብኻ ተጠፊሻ ገንዘብካ ክምለሰልካ ክእል እዩ? ኣይምለሰልካን። So ሲሚላር ከምኣ ትኾን ኣላ ማለት እዩ። ስለዚ ክትመርፅ ከለኻ ኦፍኮርስ ብልፅ ዝበላ ካምፓኒታት ትመርፅ። በዓል ኣፕል ክንብሎ ዘለና በዓል ማይክሮሶፍት ኣይጋጥመኒ ማለት ኣይኮነን፣ ግን ከጋጥመን ዘሎ ተኽእሎ ብጣዕሚ ትሑት ስለ ዝኾነ ኣብኡታት ነኺስካ ኢንቨስት ትገብር። እንተዘይኮይኑ ቀስ ኢልና ንሪኦ ታይፕስ ኦፍ ኢንቨስትመንት ከምዚ ኢንደክስ ወይ ከዓ ETF ኢንቨስት ምግባር ክትረጋጋእ ትኽእል ኢኻ። ነታ ሕቶኻ ንምምላስ ግን ባንክ ተጠፊሻ ጠቕላላ ኣይምለሰልካን እዩ ገንዘብካ። በቃ ንፅርተ። Thank you. Thank you, thank you. ኣብቲ ኣብ ባንክ ዘሎ ገንዘብ ከዓ ክትብል ዘለካ ሓቀይ ተስፉ፣ ዋላ ኣብቲ ስታክ ኣብቲ ብሮከሬጅ ዘሎ ገንዘብ? ናይ ኣብቲ ኢንቨስት ዝገበርካዮ ኣብ ናይ ባንኪ ዓንተበይ ብቻ ሓፍትና ዝሓተተታ ተመሊሳትለይ እያ፣ ንፅርቲ እያ። ንሱ ከጋጥመካ ዝኽእል ነገር የለን፣ ብጀካ እቲ ኢንቨስት ዝገበርካዮ ጥራይ እቲ ፅልዋ ዘለዎ ኣብኡ በሪሃትለይ እያ። ኣነ ዝበልኩ ግን ኣብዚኣ ናይ ዘወፈርካዮ ገንዘብ ሲ እታ ባንኪ ክሳብ ታሕቲ ዜሮ ክሳራ ኣብ ዘጋጥማ ሲ ጠቕላላ ገንዘብካ እውን ናይ ምኽሳር ተኽእሎ ኣለዎ ድዩ ኣይብሉን ነይሩ፣ መሊስዋ ብርሂን። Thank you. ንኣብነት ኣፕል ተገዚኡ ንምባል እዮ። ኣብነት። ሕጂ ንኣብነት ኣፕል ካምፓኒ ብዓብዩ ኣብ ክሳራ ኣብ ታሕቲ ናይ ኢንፍሌሽን እንድሕር ኣጋጢምዎ ሲ ያ ኩሉ ገንዘብካስ ናይ ምኽሳር ተኽእሎ ኣሎ። ከጋጥም ዘሎ ተኽእሎ ውሑድ እዩ፣ ግን ተጋጢምዎ ተኽእሎ ኣለካ ማለት እዩ። ጠቕላላ ክትከስር እስኻ እውን ክሳብ ዝበዝሐ ይብዛሕ። ወቲ ሕጂ ረ ተስፉ፣ ኢንፍሌሽን ክበሃል ከሎ ኣብቲ ዕድጊ ናይ ገንዘብ እዩ። ኢንፍሌሽን ኣይኮነን ንዓን ዘጋጥመን ዘሎ። ሕጂ እታ ነገር ድሓን ብርሃነ ጓ ኤክስፕላይን ግበረሉ። I mean, no, እቲ I think ተረዲእዎ ይበል፣ ሓንቲ ፅቡቅ ሒዝዎ ኣሎ። እቲ ቃላት ተርሚኖሎጂ ሓዲስዎም ክኸውን ዝኽእል እምበር ሩዲ። So ኢንፍሌሽን ማለት እቲ ዝቕባበ እዩ ዝበሃል ብትግርኛ። ስለዚ ክብሪ ናይ ነገራት ክኸብር ከሎ እቲ ገንዘብካ ክገዝኣሉ ዝኽእል ናይ ዕድጊ ከዓ እንዳወሓደ ክውሕድ ከሎ እቲ ቀንዲ ፀላኢ ናይ ገንዘብ ኢልና ንፅውዖ ዘለና እዩ ዝኸውን ዘሎ እቲ ኢንፍሌሽን። ክውስኸልካ እቲ ዝበልካ ግን ባንክራፕሲ ይበሃል፣ ጥፈሻ እንተጋጢምዋ እታ ካምፓኒ ማለት ካብ ሲስተም ወይ ከዓ ካብ ቢዝነስ ወፃኢ እንተኮይና እያ ትሕቶኻ። እያ። ብእንግሊሽ ባንክራፕሲ እዩ ዝበሃል፣ ኣየገድሰካን ግን እቲ እንግሊሽ ጥፈሻ ንበሎ ድሓን ግዜ። ኦኬ፣ ያ ንፅርቲ እያ። ናይ ክልቲአን ዋላ ኣብኡ ኣይነፀረትለይን ፀኒሓ፣ በቃ ንፅርቲ እያ ሕጂ። Thank you. ኦኬ፣ ብጣዕሚ ፅቡቅ፣ thank you. ይቕሬታ፣ ሓንቲ ሕቶ ክውስኸካ መንጎ ኣትየኩም ከይከውን እምበር። እወ ፕሊስ፣ ይቕሬታ ደኣ እምበር ኢድና ሓፍ ከይበልና ሕቶ ኣይትቀይም። I don't know. It's okay. ኩሉ ግዜ ፅቡቅ ብሓንሳብ ክንዓቢ ተኮይንና። ምስቲ ሓሳብ ስለ ትኸይደ እምበር ያ ኦኬ ፅቤ። ኦኬ። ርግኣት ኪዳነ። For now ኦኬ፣ ንሕጂ ኦኬ ትሓት ትኽእል ኢኻ። ንመፃኢ ግን ፕሊስ ፕሊስ፣ ንኩልና ክጠቕመና ክሕግዘና ክእል እዩ። ሪስፔክትን ካልን ካልን ማለት እዩ። Thank you. ብርሂን ክንህቦ ንወልፉ መን እዩ? እወ እወ፣ ሕጂ ዳ ፊል ፍሪ እዮም ናይ ቅሬታ ግን። ተፈቂድካ ኣሎ። Go ahead. Thank you, thank you ዝዓድል ስለ ዝሃብካኒ። እንታይ ክብለካ ዲለስ ሕጂ ምናልባት ናብ ካልእ ኮንፊውዥን ከይትወስድ ምእንታን መጀመርታ ኣፕ ትሬዲንግ and ዳውን ትሬዲንግ ኢልካ ስታይ እንተ ትገብረን ፅቡቅ ንኩላትና ብሩህ ምኾነ መስለኒ። ምክንያቱ ሕጂ ንዓይሲ ሓንቲ ካምፓኒ እናጠፈሸስ መክሰብ ክትገብር ትኽእል ዶ እንተ ኢልካንስ እወ እየ ክብለካ። ምክንያቱ ሾርት ክገብር ስለ ዝኽእል። ኢንፍሌሽን እንከሎስ ኢንፍሌሽን ኣነ ከም ሕማቅ ኣይርእን እየ፣ ከም ፅቡቅ እውን ክርእዮ ይኽእል እየ። ኣረኣእያ ናይ ሰባት ዲፈረንት ኢንቨስተርስ ዲፈረንት ስትራቴጂ ስለ ዘለዎም ማለት እዩ። ኢንፍሌሽን ሲ ኔጌቲቭ ሳይድ ጥራሕ ኣይኮነን ዘለዎ፣ ፖዚቲቭ ሳይድ ኣለዎ። ንሱ እውን ትንክፍ እንተተብሎ ከም ያ ዝብሎ ዘለኹ ተረዲእካ ከም ዘሎ ፈልጤ። ካልኦት እውን ብሩህ ምእንታን ክኸውን ኢለ ከም ሓሳብ። የቐንየለይ። ካልኣይቲ ክደግም እየ፣ ይቕሬታ ደኣ ግደፍ ብለለይ እምበር ኣብዚ ምድጋፍ ፅቡቅ እንዲ ኣብቲ ናይ ስቶክ ማርኬት ዝኾነ ሕቶ ዝመፃኒ ክምልሶ ስለ ዝኽእል ግን ብዙሕ ደገፍ ዘድሊ ከማን ኣይመስለንን። ኣብቲ ናይ ሾርት ዝበልናዮ ደሪቫቲቭስ CFD እቲ ኦፕሽንስ ዝበሃል ትምህርቲ ምስ በፃሕና ሙሉእ ብሙሉእ ክርዳእና ስለ ዝኾነ it's just ከምቲ ዝበሎ ብስሩዕ ተሰሪዑ ስለ ዘሎ ንሱ ዝበለና ግን ክሳብ ሕጂ ተማሂርና ዘለና ዋንነት ናይ ሓንቲ ካምፓኒ ምሓዝ። ስለዚ ሾርት ተጌርካ ዋንነት የብልካን። ኦኬ፣ ዲፍረንት እዩ ዝኾን ዘሎ። ተጋግየ ደ ሓወይ? ናይ ሾርት ክትገብር ከለካ እኮ ዋንነት የብልካን ኣብ ሽዑ ግዜ። ሎን ስለ ንገብር ዘለና ንልቃሕ ስለ ዘለና። ስለዚ ኩሉ በብሓደ ክንሪኦ ስለ ዝኾንና ጥራይና እቲ ዘገድስ ዘገድስ ጥራይ መልሲ ክምልሰሎም ዝተገደድኩ ማለት እዩ። የቐንየለይ ግን። እሺ ኦኬ። ጽቡቅ፣ ርግኣት ናባኺ እያ ርግኣት። ደሓን ኣብ መወዳእታ ኩሉ ሻዕ እንታይ ክንህባ ኢና ኣሕዋት፣ ከምኡ ዝበሎ ብርሂን፣ ዝኾነ ሓሳብ ተልዩ ኣብ መወዳእታ 10 ደቂቕ ሽዑ እንተዝኸውን ተመራፂ እዩ። ርግኣት። ሰላም፣ ደስ በለኹም ውዕልኩም ብርሂን ኩልኹም። ሰላም ሰላም። ኣነ እኮ ድሒረ ኣትየ፣ ዋላ ሓንቲ ኣይሰማዕኩን። እቲ ሰዓት 2 መሲሉኒ ሲ ሕጂ እትው ኢለ ኣብ መወዳእታ ወዲእኩም ፀኒሕኩም። ግን ደሓን ፀገም የብሉን። መጀመርታ ከመስግነኩም ፈቱ ማለት እዩ፣ ግዜኹም ፍልጠትኩም ከምዚ ጌርኩም ሓበሬታ ትህቡና ዘለኹም ማለት እዩ። ብጣዕሚ የቐንየልና። ካልኣይ ከዓ እቲ ሰዓት ንመዓስ እዩ ንቐፃልሲ ኣሎ ምስ ሰንበት ሰንበት ሰዓት ክንደይ እዩ ዝጅምር? ኣነ ኣብ ኣሜሪካ እዩ ዝቕመጥ ማለት እዩ፣ ብናይ ኣሜሪካ ሰዓት። ያ ደሓን ክእርና ምስናይ ይቕሬት ታንኪ እምቦ ብምምፃእኪ እናመስገና ኢና። ሎሚ ኣጋጣሚ ናይ ግዜ ፀገማ ስለ ዝነበረ እዩ። ኣብ 6 ወርሒ 6 ወርሒ ይቀያየር እዩ። ኩሉ ግዜ ግን ናባኹም ይኸውን እቲ ሪሰርች ወይ መምህር ደስ ወላ ክሕብርና ክእሉ እዮም ኣብኡ። ብሓፈሻ ግን ብናይ UK ብናይ ኢንግላንድ ሰዓት 7፣ ብናይ ዩሮፕ ከዓ ሰዓት 8 እዩ ዝኸውን ዘሎ መደባትና ኩሉ ግዜ። ኦኬ፣ እሞ ብናይ ዩሮፕ 8? ብናይ በርሊን 8 ሓዝያዋ ኩሉ ግዜ ማለት እዩ። ኦኬ፣ ብናይ ኣሜሪካ ክንደይ ማለት እዩ? ሰዓት ክንደይ ማለት እዩ ዝኸውን? ርግኣት፣ ኣበይ ስቴት ትነብሪ? ንሕና ንኣብነት ኢስተርን ዲኺ ፓሲፊክ? ሰዓት ክንደይ ኣለባኹም ሕጂ ባይ ዘ ወይ? ሕጂ ሰዓት 2ን ፈረቓን ኣሎ። ሰዓት 2ን ፈረቓን ኣሎ ኣባኹም። ሰዓት 1 እያ ማለት እዩ። እወ በቃ thank you። ሰዓት 1 ብኣኹም ትኣትዉ እያ ማለት 1 ሰዓት ኣቐዲምኪ። ኦኬ፣ ሓራይ በቃ ሓራይ በሰብ ሓራይ ቀኒየለይ። Thank you, thank you. Thank you. ክሳድ ዓቃቢ። ኦኬ። እወ ኣይትስማዕን ኣለኻ ክሳድ ዓቃቢ፣ እንደገና ሚት ጌርካ እያ ተመሊስካ። ኣለኹ ዶ? ሕጂ ኣለኻ እወ። ሚት ገይረ እያ ዘለኹ። ኦኬ ኣለኹ እወ። ሰላም ሰላም ኣሕዋት፣ ኣነ በርሀ በርሀ ተሾመ ማለት እዩ። ከመይ ኣለኹም? ኣብ ትገብርዎ ዘለኹም ብጣዕሚ የመስግን ማለት እዩ። ሎማዓንቲ መጀመርታ ኣትየ ዘለኹ፣ ኣጋጣሚ እውን ፅሒፈልካ ነይረ መምህር ኣቐዲመ፣ ድሒረ እውን ክረኽበካ ደልየ ኣለኹ ንዓኻ ማለት እዩ። ተስፉ እኳ ኣጋጣሚ ሓይትዋ ዝሓሰብኳ ግን ከም ካልኣይቲ ሕቶ፣ እዘን ዘለዋ ኣብ ፌስቡካት ወይ ከዓ ኣብ ዝኾነ ናይ ሜድያታት ዝመፃ ዘለዋ እሳተን ሓቅነት ኣለወን እዩ እዘን ማርኬታት ማለት እዩ ተመዝገቡ ብላ። ንኣብነት ኣነ ንባዕለይ ኣብ 2022 ኣብ ኮይንስታንት ተመዝጊበ ነይረ፣ ክሳብ ሕጂ እውን ተኣሽቡ ርክባት ኣለኒ ማለት እዩ። ሕጂ ከምኡ ኢለን ክመፃ ከለዋ ንሳተን ኣበየነትኻ ክትምዝገብ ትኽእል ወይ ከዓ ሓቅነት ኣለወን ድዩ? ኣንፃር ናታተን ከ ከምኡ ኢልካ ተመዝጊብካ ቁሩብ ክትንፅረሉ ይሓስብ። ኣብ መን ተመዝጊቦም ኢልካና? ኤኒወይ ካብ ኣርእስትና ወፃኢ እንዲያ ክትከውን፣ ኣብ መን ተመዝጊበ ኢልካና እሞ? በርሀ ትሰምዓ እንተሃሊኻ ኣብ ምንታይ ተመዝጊበ ኢልካኒ? የሰማዓካ ኾን ሓሊፋትኒ። ሰሚዕካ ዲኻ መምህር? I guess ኣብ ኮይንፕላን። ኮይን ፕላን ኦኬ። ሜይቢ ካብ ተመዝገቡ ስለ ዝበሉካ ክትምዝገብ ጌጋ እዩ ናቱ፣ ግን ሎሚ ትምህርቲ ክንህቦን እዩ ተሓሲቡ ነይሩ ተወሳኺ ናይ ፒራሚድ ስኪም። ሃሎ። ናይ ፖንዚ ዝበሃል ኣሎ። ፕሮባብሊ ናይ ኔክስት ዊክ ግዜ ተረኪብና ኣላ ትምህርቲ ክትወሃበና እያ፣ ካብኡታት ክኸውን ተኽእሎ ስለ ዘለዎ። ሶ ሰብ ተመዝገብ ተመዝገብ ዝብለካ ተኮይኑ ስ ፕሮባብሊ ጌጋ ክኸውን ይኽእል እዩ ማለት እዩ ፖቴንሻል። ድሓን ካብ ክላስ ናይ ሎሚ ግን ወፃኢ ክትከውን ትኽእል እያ ምስ ናይ ይቕሬታ። ሶ ፕሊስ ኣሕዋት መመዓልቱ ናይ ስቶክ ማርኬት ክላስ ተሃልያ ናይ ስቶክ ማርኬት ጥራይና ክንምልሰልኩም ንኽእል። ስለዚ ያ ኣደኖ ዝምላእ ዶኹም ደስ ኖ ኖ ፅቡቅቲ እያ። ባይ ዘ ወይ ተዘራሪብናላ ኢና ብርሂን፣ ኣጋጣሚ ኣየበልናያን እምበር እዚኣ ተዘራሪብናላ ኢና በርሂ። እዛ ጉዳይ እዚኣ እንታይ መፅኣኩም መሲልኩም ኣሕዋት? ኣብ ቴሌፎንኩም ኣብ ኢሜልኩም ስፔሻሊ እንታይ እዩ ዝበሃል በቲ እዚ ናይ ቴሌፎናት ኣብ ዘሎ ወሳብ ይኹን ዘሎ ይኹን ብከምኡታት ኣድ ገይሮም ክንድዚ ኣለና ክንድዚ ነርእየካ ዝብሉካ ኣለዉ። እዚ ኩሉ ስካም እዩ፣ ቨሪ ማች ፌክ እዩ። እንታይ ኢኹም ክትጥንቀቁ ዘለኩም? እንድሕር ትክክል ኮይኑ ኣብቲ ዘለኩም ሎካል ባንክ ይኸይድኩም፣ ቀዳምነት ነቲ ባንክኹም፣ ኣብቲ ባንክ ከይድኩም ሲ ኢንቨስትመንት እዚ ሲ ትፈልጦ ዶ? ኣድቫይዘር ኣለዎ ኣብ ባንክ ከይድካ። ስለዚ እንታይ ዓይነት ኤክስቸንጅ ኢና ክንገብር ኣብዚ ዓዲ፣ እንታይ እንታይ እየን ዝበሃላተን ካምፓኒ ስመን ኢልካ ሞር ሓበሬታ ካብኡ ኢኹም ትረኽብዎ። እዚ ብዙሕ እዩ ዘጋጥመና፣ ብዙሕ ኢሜይል ይሰዱልና እዮም። Don't do that፣ ኣይትግበሩ። 10,000 እንዲዮም ኢሎምኒ፣ ካርዶም ይህብዎም ካልእ ይህብረኩም። እዚ ብጣዕሚ ኣገዳሲ እዩ። ትማሊ ተዘራሪብና ኣለና ምስ ብርሂን፣ ኣጋጣሚ ከምፅኣ ዶ ቀዲመ ዶ ከምዚ ከምዚ የዕሊልና መወዳእታ ኢልና ከዓ ደምዲምናያ። ሕጂ ግን ኣይትግበሩ። ዝኾነ እንተመፂኩም ኣብ ባንክኹም ከይድኩም ወይ ከዓ ትፈልጥዎ ሰብ ተሊኩም ኣብቲ ዓዲ፣ ዋላ ሕጂ ንዓይ በርሀን ተሓቲትካኒ ኣብዚ ኮይነ ንዓ ሰርች ተገይረ ኣብቲ ኦንላይን ሓቂ እዩ ዝምስል፣ ብጣዕሚ እዩ ሓቂ እዩ ዝመስል። ሶ ኣብ ባንክ እታ ዘለካ ዓዲ እዚ ኣየና እቲ ኢንቨስት ክገብሮ ዝኽእል ብሮክሬጅ ኣካውንት ኢልካዮ ኩሉ ሓበሬታ ክህቡካ ክእሉ ማለት እዩ። ግን ብርሂን ከምፃ እዩ ድሓን ሌክቸር ፅቡቅ ገይሩ። ኦኬ፣ ኣይ ቲንክ ግዜ ወላ ዝኸደና መስል። ኩሉ ግዜ ሓንቲ ሰዓት ክላስ ክትህልወና እያ፣ ፍርቂ ሰዓት ሕቶ፣ ሜቢ ክልተ ክንቅበል ንኽእል ኢና። ሕጂ ኣይ ቲንክ እሱ ከይነውሓና ክስልችወና ክእል እዩ ንኩልና። ስለዚ ሓጎስ በሪሁ መብራህቱ፣ ዋው፣ እሱ እዮም ዘለዉ። ኩሉ ሕቶ ክምለስ ኣይክእልን እዩ። ዝበዝሐ ሕቶ ከዓ ኣብ መጻኢ ትምህርትና ክምለስ ዝኽእል እዩ። ክንሓልፎ ኢና። ሕጂ እንታይ ክንገብራ ኢና ብርሂን? ደሓን ከትሕዘካ እየ። ሕጂ እንድሕር እቲ ሕቶ ናይ ሎሚ ኮይኑ ክንቅበሎም ኢና፣ እንድሕር መጻኢ ኮይኑ ከዓ መጻኢ ክንብሎም ኢና። ሕጂ ሓጎስ። ንቀበል። ኦኬ። ኦኬ፣ ሰላም ሰላም፣ ከመይ ኣምሲኹም? ከመይ ውዒልኩም? ታንክስ ብርሂን። ኣነ ሓጎስ እየ። ኣነ ተማሃራይ ናይ ብርሂን ነይረ ኣብዚ ናይ ስቶክ ማርኬት። ጃስት ምስጋና እዩ ዘለና። ኣነ ብጣዕሚ ፅቡቅ ትምህርቲ፣ ፅቡቅ ዕድል ፈጢርኩምና ኣለኹም። የቐንየልና፣ በቃ የቐንየልና ክብል እየ። ታንክ ዩ ሓጉሻ፣ ጎበዝ ሓፃር። በሪሁ። ሰላም ሰላም ኩላትኩም። ብርሂን ኤንድ ደስበለ፣ መጀመርታ ከመስግነኩም፣ ብጣዕሚ የመስግነኩም። ካልእ ሕፅር ከብለን መታን ምዛ ግዜ፣ ክልተ እዛ ሓፀርቲ ሕቶታት ኣለዋኒ። ሓንቲ ሲምፕል ኢንተረስት ምስ ቦንድ እንታይ እዩ ዘተሓሕዝ ኣለዎም? እቲ ካብ ቦንድ ንረኽቦ ድዩ እቲ ሲምፕል ኢንተረስት ዝበሃል ዘሎ ዋላ እንታይ እዩ? ካልኣይቲ ከዓ ኣብ ስቶክ ማርኬት ነዋፍሮ ገንዘብና ሲ ከም ናትና ካፒታል ይሕሰብ ድዩ? ንኣብነት ገዛ ክትገዝእ ኣብ ትሓስበሉ ሲ ከም ናትካ ካፒታል ክትሓስቦ ትኽእል፣ ክትድምሮ ትኽእል ዲኻ? ንምንታይ ዝኾን ተኣሽኩ ባጀት ኣለካ ማለት እዩ። እዚአን ይመስላ። ብጣዕሚ ተንኪው፣ የቐንየለይ ማለት እዩ። ታንኪ ታንኪ በሪሁ። ያ፣ እቲ ሲምፕል ኢንተረስት ዝበልካዮ ካብ ዝመፀ ይምፃእ ኖርማል ወለድ፣ እቲ ወለድስ ዘይወልድ እንተሃልዩ እዩ። ንኣብነት እቲ ቦንድ ዝበልካዮ ዘዝመፃእ ካብ ጅባኻ ተቐምጦ ተሃሊኻ ኮምፓውንድድ ኣይከውን ኣሎ፣ ኣይባዛሕን እዩ ዘሎ፣ እቲ ወለድካስ ኣይወልደልካን ኣሎ ማለት እዩ። ስለዚ ወለድካ ዘይወልድ እንተኮይኑ ሲምፕል ኢንተረስት ንብለና ብተዘዋዋሪ ማለት እዩ። ካብቲ ድዩ መፅኡ ካብቲ መፅኡ ብዘይገድስ ካብቲ ትኽፈሎ ኢንተረስት ወይ ወለድ፣ እቲ ወለድ ዘይወልድ እንተኮይኑ ሲምፕል ኢንተረስት ንብሎ። እቲ ወለድ ዝወልድ እንተኮይኑ ኢና እቲ ኮምፓውንድ ኢንተረስት ኢልና ንፅውዖ ዘለና ማለት እዩ። ኣይ ቲንክ ቀላል እያ መስለኒ። ኦራይት፣ ኦኬ። ያ፣ ካልኣይቲ እንታይ ነይራ ሕቶ? እታ ካልኣይቲ ከዓሲ ኣብ ስቶክ ማርኬት ተዋፍሮ ገንዘብካስ ከም ናትካ ከም ኮላተራል ትጥቀመሉ ትኽእል ዶ ኣይትኽእልን? ንገዛ ኣይትጥቀመሉ። እወ፣ ኦኬ። እንታይ እያ መሲልካ? ዶክተር በሪሁ ዶ ትኸውን? በሪሁ መብራህቱ። ያ፣ ሹር፣ በሪሁ፣ ዶክተር ኣይኮንኩን። ዶክተር በሪሁ ኮንካን። ኦኬ፣ ሶሪ። ማርቲ መሲልኒ። ኦኬ፣ እንታይ እዩ ፋይናንሻል ክሳብ ዝኾነ እቲ ገንዘብካ እንድሕር ኣብ ስታክ ሃልዩ ከም ናትካ ኮላትሮ ዘይኮነ ከም ናትካ ገንዘብ እዩ፣ ይረአ እዩ፣ ይሕሰብ እዩ። ንኣብነት ልቃሕ ክትሓትት እንድሕር ደሊኻ እዚ ገንዘብ ኣለኒ ብስታክ፣ እዚ ገንዘብ ኣለኒ ኣብ ሲዲ፣ እዚ ገንዘብ ኣለኒ ቦንድ ኢልካ፣ ሶሪ፣ ኣብ ቦንድ ኢልካ ተምፅኦ ኢኻ። ንጥቀመሉ ኢና ኣብዚ ምስቲ ናይ ሪል ኢስቴት ማለት እዩ። ድሓን ብዝያዳ እውን መፅእ ማለት እዩ። ኣሰት ኤንድ ላይቢሊቲ ምርዳእ፣ ካልእ ካልእ ኣሎ ምስቲ ኔትወርዝ ናትካ ሃብቲ ስለ ዝኾነ ፖሲብል። ከም ግሬት ኤግዛምፕል ግን ኤላን ማስክ ኣይ ቲንክ ናቱ ብዙሕ ተስላ ትሒዙ ነይሩ ትዊተር ክገዝእ ከሎ። ሶ ምስኡ ክተተሓሕዞ ትኽእል ኢኻ። ናይ ሪል ስቴት ትምህርቲ ግን ክመፅእ ስቲል መምህር ደስ ክበና እዩ፣ ፅቡቅ ኣፍልጦ ስለ ዘለዎ ሪል ስቴት ናይ ገዛ ምግዛእ። ኦኬ፣ ታንክ ዩ። ታንክ ዩ በሪ። ብርሂን፣ እሞ ሰለስተ ኣርባዕተ ሰባት እዮም ዘለውና። ክሳብ ቅሳነት ፕሊስ ተኣሽሙ እንተኮይኑ ምስጋና እንድሕር ኮይኑ ኣብዚ ምምፃእኩም ኣመስጊንና ኢና። ታንክ ዩ። ሕቶ እንተኮይኑ ሕፅር ሕፅር ዝበላ ናይ በሪሁ ፅሑፋት ነይረን ኣብ ዘመሃርና እዩ ማለት እዩ። ሰላም፣ ሳሌም እነ ቁፅሪ ኣለካ ኣርባዕተ ኣለኹም። ክሳብ ቅሳነት ካብኡ ኣይትወስኹም። ኣብ ውሽጢ 5 ሚኒት ክንውድኣ። ሳሌም። ሰላም ጥዕና ይሃበለይ። ብመጀመርያ ክብረት ይሃበለይ ዝለሃብኩምና ትምህርቲ ዕድል ስለለሃብኩምኒ። ናየ ጥያቄ እንታይ እዩ? ብዙሕ ግዜ ኣብዘን ድኻ ዓድታት እንብለን ንምሳሌ ሃም ኢትዮጵያ ንርኢ ተለና እቲ ኢንፍሌሽን ልዕሊ 10 ፐርሰንት እዩ። ብዙሕ ግዜ ካብ 50 ፐርሰንት ገለ ክበፅሕ ይኽእል እዩ። እና ኣብዚአን ዓድታት እዚአን ኢንቨስት ምግባር ሲ ሃመይ ንሪኦ ንኽእል? እንድሕር ቱ ትርፍናይ ቱ ኢንፍሌሽን ተመሳሳሊ እንድሕር ዝኾነ ኮይኑ ሲ ሃመይ ክረአ ይኽእል ልብል እዩ። ክብረት ይሃበለይ። ፅቡቅቲ ሕቶ ሳሌም። ያ፣ እቲ ኢንቨስት ክትገብሮ ከለካ ሕጂ ኣብ ናይ ኢንቨስቲንግ ብሓፈሻ ወፍሪ እንዲ ወላ ናትካ ቢዝነስ ከፍት ከለካ ስቲል ኢንቨስት ኢካ ትገብር ዘለካ። ኣብ ኣፍልጦ ዝከፍሎ ዘለካ ኢንቨስት ኢካ ትገብሮ ዘለካ፣ ምክንያቱ ሪተርን መልሲ ከምፅኣልካ ስለ ዝኽእል። ስለዚ እስኻ ኢንቨስት ትገብሮ ዘለካ ኣብ ካምፓኒ ናይ ኢትዮጵያ ዲኻ ሕጂ እቲ ኣብነት ዝሃብካና? ትኽክል፣ እዋ። ፖሲብል ናቱ ምፍላጥ ኣገዳሲ እንዲ። ዝበዝሐ ግዜ ግን ኣብተን ዓበይቲ ሃገራት ዘለዋ ኢንቨስት ምግባር እዩ ዝምረፅ፣ ምክንያቱ ብዙሕ ጠለብ ክህልወን ስለ ዝኽእል። ንኣብነት ናይ ኢትዮጵያ ካምፓኒ ተልካን ሜቢ ኣነ ዘይፈልጣ ክኸውን ይኽእል እዩ። በዓል ኣፕል ኢልካ ዘይፈልጥ ሰብ ግን ውሑድ እዩ። ስለዚ ኣብቲ ሪስክ ኤንድ ሪዋርድ ፅልዋ ክህልዎ ይኽእል እዩ። Thank you። ሰከንድ ግዜ እንድያ ትመፅእ ዘላ እዚኣ ብርሂኖም። ባይ ዘ ወይ ኣሕዋት፣ መን ሽሙ ሓደ ኣምፂዋ ነይሩ፣ ዋላ ብርሃነ ጠቂስዋ፣ ወልፍ ዝበሃል። ኢንፍሌሽን ንኢንቨስተር ፅቡቅ እዩ፣ ክትሕዝዋ ዘለሃኩም። ንብርሃነ፣ ንደስበለ፣ ነብዚኣ ዘለካ ስለ ኢንፍሌሽን ኤቭሪ ዓዲ ነዚ ኢንቨስት ዝገብር ሰብ it's beautiful። ኢንፍሌሽን ንመን እዩ ወይ ከዓ ዝቕባበ ገንዘብ ንመን እዩ ዝብድል ንዝብል ግን ነቲ ሚድል ክላስ ኤንድ ሎወር ክላስ፣ ነቱ ነገራት ክገዝእ ዝደሊ እምበር ንስኻ they are happy። በዓል ኢላን ማስክ ተሓጒሶም እዮም ነይሮም። ሕጂ ንባዕሎም ነቲ ፌደራል ዝጠዋውቕዎም ዘለዉ ስቶፕ ግበርዎ፣ እዚ ትገብርዎ ዘለኹም ኢንተረስት ነቲ ኢንፍሌሽን ዳውን ምግባር ግደፍዎ ብልዎም ኣለዉ። መንግስቲ እውን ይፈትዎ እዩ ክሳብ 3%። ስለዚ ኢንፍሌሽን ንዝኾነ ፅቡቅ እዩ። ንመን? ነቲ ሃብታም፣ ነቲ ኢንቨስተር። ብከምዚኣ ክትሕዝዋ ደስ ይብለኒ። ዋላ ብርሃን ዓንተቡ ፅቡቅ ገይሩ ጠቂስዋ እዩ፣ ግን ኣይንሓውስ ኣለና። መን ሽሙ እውን ፅቡቅ ኢልካ ኢኻ። ምስ ተዓቀበ ገንዘብ ጥራይ ዝፀልዎ ዘለዎ ካብ ሕቶ። ኦኬ፣ ክሳብ ቅሳነት ስለ ዝበልኩ 4688 እንደገና thank you ብሬን ዓቕሊ ምግባርካ። Let's give them a chance. Thank you ሳሌምካ፣ thank you ምምፃእካ። እሺ። 4688 3638 ናምበር እያ ዘላ። ከምኡ እንተኮይኑ ሶሎሞን ፍስሃ። ኦኬ፣ ከመይ ኣምሲኹም? ናይ ብሓቂ ፅቡቅ ትምህርቲ። ሰሎሙን እየ። ሰላም ሰላም። ሰላም ኒ መምህር ብርሃነ፣ ከምኡ ድማ መምህር ደስበለ። ናይ ብሓቂ ብሉፅ እዩ ሓሳብ። ኣነ እኳ እታ ኢደይ ሓፍ ካብ ኣበልክዋስ ንእሽተይ ሓሳብ ሂበ ክወፅእ ኢለ ካልእ ኣይኮንኩን። ዝያዳ እተን ክሓተን ዝሓሰብኩ እውን እቶም ኣሕዋትና ስለ ዝሓተትዎን ተመሊሰን ኣለዋ። ሓፈሻዊ ግን ከም ርእይቶ እውን ከም ለበዋ እቶም ኣብዚኣ ኣቲና ዘለና ንጥቕምና ክሳብ ዝኾነስ ኣጋጣሚ ኣብታ ፊደል ኣካዳሚ ትብል ናብታ ናይ ዩቱብ ከይደ ፀኒሐስ ቁሩብ ሳብስክራይብ ጌርናስ ንባዕልና ንዕብየትና ክሳብ ዝኾነስ ነዞም ኣሕዋትና ከዓ ኣይትኽፈላን እሞ ሳብስክራይብ ጌርና ክንወፅእ ከም ዘለና ንምባል እየ። ካልእ ግን በቲ ዝሃብኩምና ትምህርቲ ብጣዕሚ የመስግነኩም፣ የቐንየለይ። Thank you ሰሌ። Thank you ሰሌ። ይሃበልና። ማይክል ሚካኤል ፍስሃ። መርሓባ፣ እስማዕ ኣለኹ ዶ? Yes ማይክል። መርሓባ፣ የቐንየልና። Thank you። ከም ዝበልዋ እዞም ኣሕዋትና ዝበዝሐ ተመናጢላ ሓቲትኩሞ እንዲኹም፣ ግን እንታይ ከብል ደለ መሲልካ፣ ኣነ ኣብ ሽወደን እንደ ደቕመጥ ዘለኹ ኣብ ዝኾነ ዓዲ ክትረኽቦ ትኽእል ዲኻ እቲ ናይ ቦንድ ዝበልኩሞ? ንኣብነት ኣብ ኢታሮ ኣብ ገለ መለ ክትረኽቦ ትኽእል ዲኻ እቲ ናይ ቦንድ? ወላ ባንክታት ከድካ ኢኻ ክትረኽቦ? Thank you። Yeah, thank you, thank you ብምፃእካ። Yeah, ቦንድስ ኣብ ኩሉ ዋላ ኣብቲ ብሮከሬጅ ክትረኽቦ ትኽእል ኢኻ። ዝተፈላለየ ዓዲ ዓይነት ቦንድስ ስለ ዘሎ ግን ኣብኡ ምስ ኣተና ፅቡቅ ጌርና ክንመሃሮ ይምረፅ። ግን ክትረኽቦ ትኽእል ኢኻ። Yes፣ ኣብቲ ኢተሮ ዝበልካያ ክትረኽቦ ትኽእል ኢኻ። ስዊድን ኢልካኒ፣ I think ኢተሮ ክትጥቀም ገንዘብ ክትሕልፈሉ ትኽእል ኣይመስለንን ናብ ስዊድን ኮንካ። በዓል ኣቫንዛ ገለ ግን ይህልዎም እዩ ናይ ግድን። Thank you። Yeah፣ ደሓን ክመፅእ እውን። Thank you ማይክል። ቅሳነት ናባኸ እያ መፂሓ ዘላ መጨረሻ። ሰላም፣ ከመይ ኣምሲኹም? Thank you፣ ፅቡቅ ግዜ ነይሩ፣ የቐንየልና። ናተይ ሕቶ ክልተን፣ ሓንቲ ኣብ ሞርጌጅ ኦር ሪል ስቴት ከመይ ገይረ ኢንቨስት ገብር፣ ድሓር ከዓ ምስ ከበረት ናይ ዝኣተኽዎ ሼሪንግ ኣብ ክንደይ ዓመት ክሸጦ ክእል፣ ማለተይ እቲ ናቱ ቫልዩ ምስ ወሰኸ። And ንፅርቲ ተኮይና። Thank you። ኣብ ሞርጌጅ ኣብዚ ስቶክስ ዲኺ ትብል ዘለኺ ቅሳነት ወላ? እወ እወ። ኣብ ስቶክ ማርኬት ኮይኑስ ምስኦም ዓይነት ዘዋፍሩ ንኸተዋፍር? እወ፣ yeah፣ ኢንቨስት ምስ ዝገብር ኣብ ሞርጌጅ ወይ ከዓ ኣብ ሪል ስቴት። ኣብ ሞርጌጅ ዘዋፈራ ካምፓኒታት ምስአን ከተዋፍሪ እዩ ዝኸውን ዘሎ ወላ? ትኽክል እያ፣ ምስአን ከዋፍር። ምስአን ከተዋፍር ትኾንኪ ናይ ሪል ስቴት ናይ ባዕሉ ሓደ ሙሉእ ክላስ ክወስድ ስለ ዝኽእል ኣብኡ ፅቡቅ ጌርና ክንርኢ ኢና። ሰለስተ ዝተፈላለየ እዩ ዘሎ። ኣብ ሞርጌጅ ሕጂ ሞር ሪስክ ክኸውን እዩ ንዓኺ። ቅድሚ ብዛዕባ ኢንተረስት ሬት ካልእ ካልእ ክትፈልጥዮ ዝግባእ ኣሎ። ናይ ሪትስ ወይ ሪል ስቴት ኢንቨስትመንት ትራስት ዝብል ክላስ ግን ክህልወና እዩ፣ ምስ ዲቪደንድ ዝተተሓሓዘ ስለ ዝኾነ። ንሰን ሕጂ ዲቪደንድ እየን ዝኸፍላ ኣለካ ከምቲ ገዛ ክራይ። ተከታቲልኪ ኣብ መበል ራብዐይቲ ክላስ ገለ ክንመሃራ ኢና ቅሳነት። ታንኪ ብምምፃእካ። ፅቡቅ ሕቶ። ግርም ቅሳነት፣ በቢታራ እዩ ዝኸይድ ዘሎ ቅሳነት። ምክንያቱ ከም ወየ ዝበሎ ካይተሓወሰና ብዙሓት ተለማመድቲ ብዙሕ ኣብቲ ቤዝ ስለ ዘለዉ ኣብኣ ምስ በፅሐ መምህር ብርሃነ ፅቡቅ ገይሩ ክጠቕሳ እዩ ማለት እዩ። ታንኪ ብርሂን። ናይ ንፍዓት እያ anyway፣ ንእሽተይ ግን ንፍዕቲ እያ ቅሳነት። ተማሃሪት። እቲ ምሻጥ ዝበልክዮ ግን ኤኒ ታይም ኣብ ዝኸሰብኩሉ ክሽየጥ እየ ትኽእል ቅሳነት። ባይ ዘ ወይ ኤኒ ታይም እንድሕር ንስኺ ገንዘብ እኹል ከሲብኪ ኮንኪ ኤኒ ታይም ክትሸጥ እየ ትኽእል፣ ሽግር ዝበሃል የብልክን። ተማሃሪትካ እንተኮይናስ በቃ ላስት ኮል ኣልማዝ ኤንድ ታንክ ዩ። በቃ ድሕሩ መዕፀዊ ክንገብረላ ኢና። ኣልማዝ ናይ ስቶክ ኣይተማሃረትን፣ ናይ እንግሊሽ ተማሂራ ነይራ ምሳና። እሺ ኣልማዝ። ሰላም፣ ከመይ ኣምሲኹም? ሰላም፣ ኣምላኽ ይመስገን። ኣነ ምስጋና ኣለኒ። መጀመርታ ብጣዕሚ እየ ደመስግነኩም። ቁሩብ እኳ እትው ኢልኩም ፀኒሕኩምኒ፣ ቁሩብ ድሕሪ ኢለኒ፣ ግን ኣብቲ ዝሓለፈ ትምህርትታት ከሲበ እየ። እዚ ኩሉ ዓብዪ ትምህርቲ ብናፃ ምሃብኩም ብጣዕሚ ኢና ነመስግን። ግዜ ከይበልዕ ግን ኣብዚኣ ሓንቲ ሕቶ ኣላትኒ። ከም ጀመርቲ ሲ መጀመርታ ክነዋፍር ከለና ወይ ቢዝነስ ምስዘን ቦንድስ ገለ መለ ክንኣቱ ከለና ሲ ተዓቐን ገንዘብና እቲ እነዋፍረሉ ገንዘብ ሲ ተራ ኣለዎ ድዩ? ወይ ካብ ልዕሊ ክንድዚ ክስጋዕ ክንድዚ ድዩ? ወይስ በቲ ዘለና ንእሽተይ ዓቐን ክንዋፍር ንኽእል ኢና ወይ ሸር ክንኣቱ ንኽእል ኢና? ንፅር ስለ ዝኾን ዝሕቶ። ኣበይ ትቕመጢ ኣልማዝ? ሆላንድ፣ ኣብ ሆላንድ። ሆላንድ እያ። ሕጂ ኣጋጣሚ ጠቂሶምዎ ፀኒሖም በዓል ኢተሮ ብ10 ቅርሺ ገለ ክትጅምር ትኽእል ኢኺ፣ ወይ ትሬዲንግ 212 ዝበሃል ኣሎ ብ1 ቅርሺ ክትጅምርሉ ትኽእል። ኦፍኮርስ እቲ 1 ቅርሺ ከተህብትመኪ ትኽእል እያ፣ ኩልና ንፈልጦ ኢና ብዘይገድስ። ክትጅምርላ ግን ትኽእል ኢኺ። ወላ ብነፃ ጀሚርኪ ፕራክቲስ ክትገብርሉ ትኽእል ኢኺ። ኣብቲ ብሮከሬጅ ምስ ኣተና ግን ፅቡቅ ጌርና ክንሪኦ ኢና። ንወፍሪ ግን የስ ብድሌት ክትጅምር ትኽእል ኢኺ ክሳብ ቅርሺ ዝኸውን። እሺ፣ ክብረት ሃበለይ፣ ኣኔለ። እናመስገና ኢና። ታንኪ ኣልማዝ። ዋላ ብሰናቲም ማርቃ። ታንኪ ብርሂን። ዋላ ብሰናቲም እዎ ዲፐንድ እዩ። ከምኡ ዝበሎ ናይ 3000 ናይ 4000 ከ ኣሎ ክመፀ እዩ እምበር S&P ንባዕሉ ሚኒማም 3000 ኢኻ ክትሳተፍ ዘለካ፣ እቲ ዕብይ ዝበለ ኢንደክስ ማለት እዩ። ገፊሕ እዩ ኣሕዋተይ፣ ብጣዕሚ ገፊሕ እዩ። ታምስ ኣፕ ንብርሃነ ቴንክ ዩ። ታምስ ኣፕ እንተገይርኩምለይ ፍላወር ኣብዚኣ ተሰዲድኩምልና ደስ ምበለትኒ። ብርሃነ ዝሰርሓሉን ኣታዊ ዘእትወሉን ዝነበረ እዩ። ናፃ ትምህርቲ ንዓና ክህበና ውዒሉ። ክሳብ 200ን ገለን ሰባት ኢና ነርና፣ ሕጂ ናብ 190 በፂሕና። እቲ ፊደል ኣካዳሚ ዝሰርሓሉ ከም ወዮ ዝበሎ ሓደ መን እዩ፣ ያ ኣብኡ ሳብስክራይብ ፍሪ እዩ። ሳብስክራይብ ንገንዘብ ኣይኮነን። ብርሃነ ብዛዕባ እዚ እውን ኣዕሊልና ኢና። ጀስት ዋን ሸር ግበሩለይ ገለ ግበሩለይ ኖ፣ ሰብ ክመሃሮ ስለ ዘለዎ ሸር ክገብሮ ኣለዎ፣ ሰብ ክፈልጦ ስለ ዘለዎ ሸር ክገብሮ ኣለዎ ማለት እዩ። ስለዚ ኩልኹም እውን ነዛ ሕጂ ላይፍ ሸር ግበሩልና፣ ሸር ግበርዎ። ማለት ኣታዊ ክረኽበላ ዲ ብርሃነ ዘይኮነ ግን ነቲ ህዝቢ ክፈልጥ ኣለዎ እዚ። ካልእ ብምቕፃል ናይ ብሓቂ ታንክ ዩ። ኣይሪኦምን ኣለኹ እምበር ንዝመፅእ ቀዳም ዶክተር ኣማኑኤል ኣይሪኦን ኣለኹ ሎማዓንቲ እምበር ዶክተር ኣማኑኤል ክህልወና እዩ ብዛዕባ ናይ ማናጅመንት ማለት እዩ። ታይም ማናጅመንት እንድያ ሓቀይ ብርሂን? እወ፣ ናይ ግዜ ምሕደራ ግዜ ኣገዳሲ። ሓቂ ሓይሽ ግዜ ወሲድና ኣለና፣ ግዜና መሓደርና ንብላ ሎሚ፣ ካብ ኔክስት ዊክ ነመሓይሻ ኢና ንሕና ከማን። ኣይ ቲንክ ኣዝዩ ኣገዳሲ ኣርእስቲ ታይም ማናጅመንት፣ ሓደ ካብቲ ዝፈትዎ እዩ ኣክቹዋሊ ሃቢትስ፣ ታይም ማናጅመንት ቨሪ ኢምፖርታንት። ትክክል። ሕጂ ናይ ታይም ማናጅመንት ኣገዳሲት ናህና እያ። ናይ ዘሎማዓንቲ ንሰዓትን ፈረቓን ዝሓሰብና ንህለኩም ዳርጋ ክንደይ ደቂቕ ኣሕሊፍና ኣለና። ሶ ትዕደሙ፣ ብሰላም ምፁና፣ ፍሪ ናፃ እዩ። ከምኡ እንዳበልና ኣይነው ኢድኩም ሓፍ ኣቢልኩም ኣለኹም። ታንክ ዩ። ናይ ፍላወር ድያ? ታንክ ዩ ብርሂን። ምናልባት ዘለካ እንድሕር ኣልዩ ሕጂ ክትውድኦ ትኽእል ኢኻ። ቻው ክንብሎም። ፅባሕ ምስ ብርሃን ሰንበትና ክንራኸብ። ሰዓት ግን ልክዕ 1 ሰዓት ይፈላለ እዩ። ምስ ዶክተር ከዓ ፅባሕ ቀዳም ክንራኸብ ኢና ማለት እዩ። ኣብ መንጎ ካልእ እንተልዩና ደሓን ክንሰደልኩም ኢና ካልእ። ታንክ ዩ ብወገነይ። ብርሂን ምናልባት ተሊካ ገለ ቻው ክንብሎም። ታንክ ዩ ብርሂን ሓወይ ስለ ዝኩሉ ድኻምኩም፣ ዓስብኹም ካብ ናይ ልቢ ሃብኩም ፈጣሪ። ንመምህር ደሱ ኤማ ኩላትኩም ኣነ ብሃንቀውታ እየ ዝፅበየ ንቀዳመ ሰንበት። ኣይ ሚን ናይ ካብ ዝቐደመ ኣጊን ሕጂ ከማን ፅቡቅ እየ ዝወስድ ዘለኹ ክላስ። ርግፀኛ እየ ተምሃሮና እውን መጠን ትቁፅሮም ብድሌት ይመፅእ ስለ ዘሎ እቲ ሰብ ይወስድ ከም ዘሎ ከምዚ ከማይ ይርዳእኒ እዩ፣ ደስ ይብለኒ ማለት እዩ። ከምዚ ሓውና ዝበሎ ከዓ ኣብ ዩቱብ ቼክ ንግበሮ፣ ንደቅና ንዓና ዝኸውን ኩሉ ነገር ናይ ትምህርቲ ነገር ንዓና ዝጠቅም እዮም ኣብኡ ዝሰዱልና ዘለዉ። ወላ ሓደ ዝኽፈሎ ኣይኮነን። ክሳብ 5 ደቂቕ ገለ ጠጠው ኢልና ነቲ ዩቱብ ምርኣይና ዘይተረፈና ኖርማል ላይክ ጌርናዮ ንኺድ። ኮመንት ተፅሒፍና እውን ንዕኦም ከም ሓደ ሃናፂ እዚ ኣብዚ ንሓቶ ዘለና ሕቶ ኣብኡ እውን ተፅሒፍናዮ ኣብቲ ኮመንት ብኡ መንገዲ እውን ንሳቶም ሓሲቦም ሓደ ፅፉፍ መልሲ ሒዞምልና ክመፁ ይኽእሉ እዮም ኣሕዋተይ ማለት እዩ። Thank you። ብጣዕሚ ብጣዕሚ ደስ ዝብል። ታንኪ ታንኪ ሄለን፣ እናመስገና ኢና። ያ ማለት ትግርኛ ምምላእ ትርጉም የብሉን ከም ዝበለቶ ፅቡቅ ነጥብታት እያ ኣቐሚጣ ዘላ። ንኩሉ ሓጋዚ ክኸውን ይኽእል እዩ። ኣነ ክብሎ ዝደሊ ብምምፃእኩም ብሓቂ ተሓጒሰ። I think ኣሎ ከምቲ ዝበልክዎ 200 ገለ ኣቲና ነርና፣ ፕላስ ዘይጠዓሞም ክህልዉ ይኽእሉ እዮም ካብቲ ዩቱብ ዝርእይዎ። ኣትሊስት ኩሉ ሕብረተሰብና ክፈልጦ ክጥቀመሉ ዝግብኦ፣ ዋላ ንዓና ተዘይኮነ ነቶም ደቅና ክሕግዘና ዝኽእል ኣዝዩ ኣዝዩ ኣገዳሲ ኣርእስቲ። So ያ ነዚ ዝመፅ ዘሎ ወርሒ፣ 2 ወርሒ፣ 3 ወርሒ፣ 4 ወርሒ ብዘየገድስ ብሓንሳብ ኮይንና ከነሕልፎ ደስ ይብለኒ። ታንኪ ብምምፃእኩም። የቐንየልና ብርሃን ሓወይ። የቐንየልና ብርሃን። ብሩኽ ቅነ። የቐንየልና፣ ኣዝዩ ብሉፅ ትምህርቲ ነይሩ። የቐንየልና፣ ብጣዕሚ ፅቡቅ ትምህርቲ ነይሩ። የቐንየልና ብርሃን። የቐንየልና፣ ብጣዕሚ ፅቡቅ ትምህርቲ ነይሩ። ክብረት ይሃበልና። ኣዝዩ ደስ ዝብል፣ የቐንየልና። Thank you ኣሕዋት። የቐንየልና፣ ዕድመን ጥዕናን። ዕድመን ጥዕናን ይሃብኩም። የቐንየልና፣ ብሩኽ ለይቲ። እሺ፣ ብሩኽ ለይቲ። ክንዓፅዋ ኢና በዚ። የቐንየልና፣ የቐንየልና። የቐንየልና። የቐንየልና ክቡራት ኣሕዋት። የቐንየልና። ኦኬ፣ ባይ። ለይቲ፣ ኦኬ።